ሰላማት ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ይቐኒኹም? ሎሚ ከም መዛዘሚ ናይ ዓመተ ምህረት 2023 ንእሽተ መደብ ከቕርብ ማለት ተዳልየ ኣለኹ። ኣርእስቱ ከዓ ትምህርቲ ቋንቋ ኣደ ኣብ ኤርትራ ኣብ መንጎ ክልስ ሓሳብን ተግባርን ዝብል እዩ እቲ ቴማ። እዚ መደብ እዚ ቀደም ምስቲ መደባት ንቕርቦ ዝነበርና ከቕርቦ ሓሲበ ነይረ፣ ግና እቲ ህሉ ኩነታት ማለት ምስቲ ኣብ ከባቢና ዘሎ ይኹን ወይ ከዓ ኣብ ዲያስፖራ ዝረኣናዮ ማለት ኣብ ዝሓለፈ ኣዋርሕ ኣብ መንጎ ኤርትራውያን ዘሎ ክትዕ ሽዑ ማለት ምቹእ ኣይኮነን ኢልና ቁሩብ ኣወንዚፍናዮ ነርና። ግና ሕጂ ሓድሽ ዓመት ዝፅበየና ዘሎ ቻሌንጅ ወይ ከዓ እቲ ኩነታት ከምቲ ኣብ ከባቢና ንሪኦ ዘለና፣ ኣብ ኢትዮጵያ ይኹን ወይ ኣብ ሱዳን፣ ኣብ ሶማል ከዓ ከይተረፈ ጅቡቲ ኩሉ ንዓና ፀልወና ስለ ዝኾነ ብዛዕባኡ ማለት ኣብ ሓድሽ ዓመት መደባት ሰሪዕና ኣሎና። ኣጋይሽ ዓዲምና ከዓ ብዛዕባኡ ብዙሕ ማለት ክንዝቲ ኢና። ግና ናይ ሎሚ መደብ ቁሩብ ብፅሑፍ ኣቕሪበዮ ነይረ፣ ግና ብፅሑፍ ዘንብቡ ኤርትራውያን ውሑዳት እዮም። ቋንቋ ዓረብ ይኹን ወይ ብትግርኛ ማለት፣ እቲ ኣብ ሶሻል ሚድያ ዝቐርብ ኩሉ ሕጂ ከምዚ ንሪኦ ዘለና ብዩቱብ ይኹን ወይ ከዓ ብራድዮ ኣዝዩ ማለት ብዙሓት እዮም ዝከታተልዎ። ንምንታይ ምስማዕሲ ኣይሽግሮምን እዩ። ዝተፈላለየ ቋንቋታት ብእንግሊዝ ይኹን ብዓረብ ይኹን ብትግርኛ ይኹን። እዚኣ ጉዳይ ሕጂ ብፅሑፍ ኣብ ዝሓለፈ ሓሙሽተ ወይ ሽዱሽተ መዓልቲ ንእሽተ ኣርቲክል ፅሒፈ ነይረ። እቲ ግብሪ መልሲ ምስ ረኣኹ ቁሩብ ክሳብ ሕጂ ብእንግሊዝ ላክ ኦፍ ኢንፎርሜሽን ዝበሃል ኣሎ ወይ ጉድለት ናይቲ ሓበሬታ ይኹን ወይ ከዓ ፈሊጦም ድዮም ከምኡ ዝገብሩ ዘለዉ ገርመካ እዩ ማለት እዩ። ብቋንቋ ኣደ ክንዛረብ ከሎና፣ እዚ ቋንቋታት ገሊኦም ኤርትራውያን ከኣቲኦም ተገዲሶም ብፖለቲክ ማለት ዝከታተሉ ኣብ ግዜ ሰውራ ዝተላዓለ ጉዳይ ገይሮም እዮም ዘቕርብዎ። ቋንቋ ኣደ ካብቲኦም ሰሓባ ክመፁ ከለዉ ኣብ ኤርትራ ቅድሚኡ እቲ ክርስትያን፣ ናይ ክርስትያን ሃይማኖት ኣብኡ ክኣቱ ከሎ፣ ብምንታይ ኢና ንዛረብ ነርና ሽዑ? ቋንቋ ኣደ ሕጂ ማለት ምስቲ ኣብ ግዜ ሰውራ ወይ ከዓ ህዝባዊ ግንባር ዝመሃዘቶ ወይ ከዓ ዝተላዓለ ክትዕ ኣይኮነን። ካብ 1000 ወይ 2000 ዓመት ዝኸውን ቋንቋታት ነይሩ። መበቀሉ ከዓ እቲ ቋንቋታት ናይ ግእዝ ዝበሃል ዘሎ ሕጂ መበቀሉ ናይ ኣልጅዕዝያ ዝበሃል ኩሉ ካብ የመን ዝመፁ እኳ እዩ። ናይ ትግርኛ ይኹን ናይ ትግረ ይኹን ኩሉ ማለት ቋንቋታት ኣብኡ ማለት ምስኡ ዝተኣሳሰረ ስለ ዝኾነ ሕጂ ቋንቋ ከም ሃይማኖት ጌርካ ክትርእዮ ወይ ከዓ ሕጂ ስምዒት ናይዚ ፀገማት ኣብ ኤርትራ ዝርአ ዘሎ ምስኡ ማለት ኣተሓሒዝካ ብዛዕባ ቋንቋ ክትዛረብ እንተኾንካ እዚ ዓብዪ ፀገማት ዝፈጥር እዩ። ቀንዲ ቋንቋ ኣደ መዓዝ እዩ ተላዒሉ ክበሃል ከሎ ኣብቲ ግዜ ሰውራ ንሕና ኩልና ኣብኡ ስለ ዝነበርና ኣብ 60ታት ክሳብ ጉባኤ ናይ ኣዶብሓ 1969 እዚ ጉዳይ እዚ ኣይለዓልን ነይሩ ማለት እዩ። ዝተፈላለዩ ቋንቋታት እቲ ክፍልታት ከሎ ኣብ ሳልሳይ ክፍሊ ይኹን ኣብ ራብዓይ ክፍሊ በቲ ማለት ዘሎ ቋንቋታት ትግርኛ ይኹን ዓረበኛ ይኹን ትግረ ይኹን ዛሆ ይኹን ዓፈር ይኹን፣ ናይ በዳዊት ይኹን ናይ ኩናማ ይኹን ኣብ ኩሉ ማለት ከምቲ ማለት ዓቕሙ እቲ ሰብ ይዛረብ ነይሩ። ያ ሓንቲ ግና ኩሉ ሻብ ዝገልፃ ቁሩብቲ ኣብ ዓበይቲ ከተማታት ከም ኣስመራ፣ ባፅዕ፣ ከረን፣ ኣቑርዳት እዚ ማልቲ ካልቸር ኣብኡ ማለት እቲ ህዝቢ ማለት ብሓባር ዝነብር ስለ ዝነበረ፣ ኣሸጋሪ ኣይነበረን ማለት፣ ቋንቋ ትግርኛ ክትዛረብ ወይ ብዓረብ ወይ ብትግረ ብፍላይ ከዓ እቲ ምስ ሱዳን ዝዳወብ ወይ ከዓ ምስ ኢትዮጵያ ዝዳወብ፣ ገሊኡ ብኣምሓርኛ ገሊኡ ከዓ ብቋንቋ ዓረብ ይረዳዳእ ነይሩ እቲ ህዝቢ። ግና እቲ ሞዴል መዓዝ እዩ ጀሚሩ? ካብቲ 1970ታት እዚ ህዝባዊ ሓይልታት ክምስረት ከሎ፣ ሽዑ እቲ ታዕሊም ይኹን ወይ እቲ ኮሙኒኬሽን ኣብቲ መንጎ ተጋደልቲ ዝነበረ ትግርኛን ዓረበኛን ነይሩ። ብፍላይ ከዓ እቲኦም ተምሃሮ ካብ ማእኸላይ ምብራቕ ዝመፁ፣ ካብ ካይሮ ዩኒቨርሲቲ ዝወዱ፣ እዚኦም ኩሉ እቲ ሓንቲ ዝመልክዋ ዝነበሩ ቋንቋ ዓረብ እዮም። እጂ ኣብ ሜዳ ክትኣቱ ከለካ እቲኦም ኣብኡ ዝመፁ ካብ ከተማታት ኣስመራ ይኹን ካብቲ ከባቢ ናይ ዞባ ናይ ሰራየ ይኹን ሓማሴን ኣከለ ጉዛይ ዝመፁ እዚኦም ማለት ብዙሕ ቋንቋ ዓረብ ኣይመልኩን ነይሮም። ስለዚ ማለት ኣወሃሂድካ ምሓዝብ ሓማር እቲ ዓረብ ዘይርዳእ ትትርጉመሉ፣ ብትግርኛ ክዝረብ ከሎ ነቲኦም ከዓ ትግርኛ ዘይክእሉ እናተርጎምካ ማለት ብሓባር ብሰላም ይነብሩ ነይሮም። ግና ድሕሪ ምምስራት ናይ ህዝባዊ ግንባር ኣብ 1976 ንሶም እዚ ሞዴል ናይ ቋንቋ ኣደ ዝብል ክዕቀብ ኣለዎ፣ ክሕይል ኣለዎ። ኣጀማምራ ናቱ ከዓ ናይ ብባህሊ ነይሩ ማለት እዩ። እዚኦም ገጠምቲ ዝኾኑ ወይ ከዓ ማለት ደረፍቲ ኣብኡ ዝነበሩ ኣርቲስት ከዓ ንዖም ኣተባቢዖም፣ ቋንቋ ኣደ ማለት ዝኾነ ሰብ፣ እዚ ጉጅለ ባህሊ ክምስረት ከሎ ናይ ዝተፈላለዩ ቋንቋታት ማለት ክዕቀብ ኣለዎ፣ ክሕይል ኣለዎ ኢሎም። ሕጂ ጥራይ ባህሊ ዝዓለመ ነይሩ ማለት እዩ። ብትግረ ትደርፍ፣ ብዓፈር ትደርፍ፣ ብትግርኛ ትደርፍ፣ ብኩሉ ቋንቋታት ዝነበረ፣ እሶም ከዓ ጎስጋስ ዝገብሩ ዝነበሩ ኣብቲ ግዜ ብሬታዊ ቃልሲ እዚኦም ዓብዪ ተራ ተፃዊቶም ማለት እዩ። ድሕሪኡ ከዓ ኣነ በቲ ኢንተርቪው ንሰምዖ ዘለና ኣብኡ ዝተዓበዩ ተመልመሉ ኣብ ቤት ትምህርቲ ዜሮ ትበሃል ኣብ ህዝባዊ ግንባር ዝነበረት፣ ሕጂ ታዕሊም ብቋንቋ ኣደ ክኸውን ኣለዎ ተባሂሉ፣ እቲ ረቋሒታት ከዓ ዝነበረ፣ እቲኦም ካብ መንሳዕ ዝመፁ ትግረ ዝኽእሉ ብትግረ ከምህሩ መምህራን ማለት ተሰልጢንካ ትግረን ትግርኛን ብዝሓየለ ማለት ኣብኡ ክመሃሩ ኣለዎም። እቲ ሕቶ ዝለዓል ዝነበረ እዚኣ ቋንቋ ዓረብሲ ናይ ብሄር ረሻይዳ እያ፣ ውሑዳት እዮም። ኣብኡ ከዓ ብዙሕ ተሳትፍነት ኣይተሳተፉን እዮም ኣብቲ ገድልና። ጫፍ ጫፍ ከዓ በይኖም ከም ናይ ረሻይዳ ጌርካ ምውሳድ፣ እቲ ሓሳብ ዝቐርብ ዝነበረ ካብኡ ማለት ኣብኡ ቀፂሉ ከዓ ትግሬን ትግርኛን ክሕይል ኣለዎ ዝበሃል። ድሕሪኡ ከዓ ድሕሪ ናፅነት ከም ፕሮግራም ገይሮም ዋላ ኣብቲ ናይ ሚኒስትሪ ናይ ትምህርቲ ከም ፕሮግራም ኣእትዮሞ ሕጂ ቋንቋ ኣደ ከም ፕሮግራም ወይ ከዓ ከም ቤት ትምህርትታት ማለት ካብ ቀዳማይ ክፍሊ ክሳብ ራብዓይ ክፍሊ ኩሉ እቲ ብሄራት ማለት መሰል ኣለዎም ቋንቋ ኣደ ከምህሩ። እቲ ቤት ትምህርቲ እትርእዮ ብትግረ ዝመሃር ኣብቲ ጋሽ በርካ ዘሎ ብትግረ፣ ኣብ ሰንሒት ዘሎ ወይ ከዓ ናይ ሳሆ፣ ናይ ዓፈር፣ ናይ ብሌን ኩሉ እዚ ቤት ትምህርትታት 4 ዓመት። ሕጂ እቲ ክንዲ እቲ ሓድነት ዘደልድል ነቲ ህዝቢ ምስቲ ፀገማት ዝነበሮ ናይ ፖለቲክ ኣብቲ ግዜ ሰውራ ዝነበሮ ፋሕ ኣቢልዎ ማለት እዩ። ንስኻ ሕጂ 4 ዓመት ትግረ ተማሂሩ ሓደ ብሓባር ዳሕራይ ከዓ ኣብቲ ሰከንደሪ ስኩል ወይ ከዓ ኣብቲ ሓምሻይ ክፍሊ ከዓ ክመፅእ ከሎ ከም ብምንታይ እዩ ዝረዳዳእ? ዝተፈላለዩ ቋንቋታት ተማሂሮም ኣብ ሓንቲ ክላስ ዳሕራይ ኮፍ ክተብሎም ከለካ ማለት ኣይ ዓረብ፣ ኣይ ትግርኛ፣ ኣይ ትግረ፣ ኩላ ማለት ተሓዋዊሱ እቲ ጉዳይ። ሕጂ እቲ ስምዒት ዝፈጥር ዝነበረ እንታይ ማለት ገለ ኤርትራውያን ወይ ከዓ ቋንቋ ዓረብሲ ናይ ዓረብ እያ። እቲ ጎስጓስ ቀደም ስርዓት ሃይለ ስላሴ ኣብ ግዜ ግዝኣት ናይ ዘካይድዎ ዝነበሩ ካብኡ ኣይፍለን እዩ ማለት። ናይ ባዕዳውያን እያ ዓረብሲ ናይ ምስ ሃይማኖት ተተሓሒዞም ማለት። ኣነ ሕጂ ኣብቲ ኣርቲክል ዘቕረብኩዎ እዚ ከምኡ ዝብል ማለት ብዙሕ ተመክሮ የብሉን ይኸውን ወይ ከዓ እቲ ታሪክ ኣይንበበን። ሕጂ ኣነ ቀረባ ፀኒሕና ከዓ ሓንቲ ቪድዮ ክትሪእዋ ኢኹም ባዕልኹም። እቲ ታሪኽ ወይ ቋንቋ ዓረብ ንምንታይ ኣገዳስነቱ እንታይ እዩ ዝብል ቀስ ኢልና ክንርእዮ ኢና። ቋንቋ ሕጂ ቋንቋ ዓረብ ካብ 1961 ኣብ ቤት ጽሕፈታት ይኹን ዋላ እቲ ህዝባዊ ግንባር ክምስረት ከሎ እቲ ኩሉ ቢዮግራፊ ወይ ዜና ዘዝርጋሕ ዝነበረ ብቋንቋ ዓረብ እዩ። ኣብ ሜዳ ከዓ ብትግርኛ። እቲ ሕቶ ክቐርብ ከሎ ቀደም ታዕሊም ብቋንቋ ዓረብ ነይሩ ኣብ ሰውራ ኣብቲ ግዜ ጀብሃ ዝነበረቶ። እሞ ሕጂ እቲኦም ብብዝሒ ዝመፁ ዘለዉ ኣብቲ ዓበየ ከተማታት ከም ኣስመራ፣ ሰለስተ ዞባታት ከዓ ሓማሴን፣ ሰራየ፣ ኣከለጉዛይ ዝመፁ ዘለዉ እዚ ዓረብ ኣይመልኩን እዮም። ሕጂ ብብዝሒ ከዓ ኣብ ሰውራ ይመፁ ስለ ዘለዉ ብቋንቋ ዓረብ ሲ ክንቕፅል ኣይንኽእልን ኢና። ንሶም ስለ ዘይፈልጥዎ ማለት ሽግራት ከይፈጥር ታዕሊም ከዓ ብቋንቋ ትግርኛ ክኸውን ኣለዎ ተባሂሉ። እዚኦም ሕጂ ኣብኡ ተቃውሞ ዘርአየ ሰብ የለን። ታዕሊም ታዕሊም እዩ። እቲ ዓረብ ዘይክእል ክትግድዶ ኣይትኽእልን ኢኻ ማለት ዓረብ የግድን ዓረብ ክኸውን ኢልካ። ስለዚ ኩሎም ኣድሚፆም እቲ ታዕሊም ብዓረብ ብትግርኛ ክኸይድ። ቀፂሉ ከዓ እቲ ቤት ትምህርትታት ሕጂ ድሕሪ ናፅነት ክሳብ ቅድሚ እቲ ወራር ናይ ወያነ ድሕሪኡ ከዓ ዝርአ ዝነበረ ቅድሚ እቲ ኣብ ፊልም ምርኣይና ሕጂ ወይ ከዓ እቲ ኣብ ቪድዮ ቀስ ኢልና ክንርእዮ ክሳብ 2021 እቲ ሞዴል ዝነበረ ሕጂ እቲ ኩሉ ቋንቋ ኣደ ዳሕራይ ከዓ ዝሓየለ ጠመታ ንትግረን ትግርኛን ክሕይል ኣለዎ ዝብሉ ዝነበሩ፣ ዳሕራይ ከዓ እቲ ብፊደላት ናይ ትግርኛ ክፀሓፍ ጀሚሩ እቲ ናይ ትግረ ኣብ ክፍሊ ዜና ከዓ ብኣርባዕተ ቋንቋ ተባሂሉ ማለት ብዓረብ፣ ብትግርኛ፣ ብእንግሊዝ፣ ብትግረ። ካልእ ቀስ ብቀስ ማለት ሚኖሪቲ ውሑዳት እዮም፣ 2% ዘይኮኑ ገለመለ ኢልካ ሸለል ትብሎ። ሕጂ እቲ ማዕርነት ብዛዕባ ቋንቋ ኣደ ዝበሃል ዘሎ እዚ ስቕ ኢልካ ፌክ እዩ። ፖለቲክ። ሕጂ ኣብ ኤሪትሪያ ኣነ ሕጂ ከም ሰራሕተኛ ናይ መንግስቲ ነይረ፣ ኣብ ኤምባሲ ዝሰርሕ ነይረ፣ ኣብ ዲፕሎማት ነይረ፣ ኩሉ ሪኦ ኣሎ። ስለዚ ሓደ ሰብ ሱቕ ስለ ዝበለ ዓሻ ወይ ከዓ ፈሪሑ ገለመለ ዘይኮነስ እቲ ኩነታት እኳ ኣይፈቅድን እዩ። ብዛዕባ እዚ ሕጂ ሎሚ ንዛረበሉ ዘለና ቀደም ኣብቲ ግዜ ወራር ወያነ ክዛረብ ኣይክእልን እዩ። ምንታይ ንሱ ሕጂ ንድሕሪት ክመልሰና እዩ። እቲ ናትና ፀገማት ማለት ኣብኡ ተመሊስካ ክትዛረብ ማለት እቲ ግዜ ምቹእ ኣይነበረን። እንታይ እዚ ሕጂ ማለት ዝድለ ዘሎ ኢልካ ክትሓትት ከለኻ፣ ኣነ ሓንቲ ሲሚናር ኣብ 2021 ጋና ማለት እቲ ወራር ናይ ወያነ ኣይተዛዘመን ነይሩ። ኣብኡ ሲሚናራት ይካየድ ነይሩ። እዚ ብቋንቋ ዓረብ፣ ብትግርኛ ናይ ሰሙናዊ ሓንሳብ ኣብ ሰሙን ማለት ዘተ ይካየድ ነይሩ። ኣብ ኣስመራ እኳ እዩ። በቲ ገጣማይ ኣሕመድ ዑመር ዝበሃል ንሱ ይመርሖ ነይሩ። ካልኦት ከዓ ሰብ እናዓደምካ፣ ንሱ ኣባል ናይ ሚኒስትሪ ዜና ነይሩ። እቲ መደብ ፎሩም ናይ ዘተ ዝበሃል ንሱ ይመርሖ ነይሩ። ካልኦት ከዓ ነይሮም። ብዓረብን ብትግርኛን ዘተ ይካየድ ነይሩ። ብዛዕባ መጻኢ ኤሪትሪያ እንታይ ክመስል እዩ፣ ሓድነትና ከመይ ጌርና ነደልድል፣ እቲ ዝሓለፈ ኩነታት ኣብ ግዜ ሰውራ ከመይ ጌርና ነዕልዮ፣ እቲ ፍልሊ ማለት ዘይምስምማዕ ኣብ ሰውራ ዝነበረ ከመይ ጌርካ ማለት ሕጂ ኣብቲ ግዜ ከዓ በጋጣሚ እቲ ናይ ፍሪ ፕሬስ ዝበሃል 10 ወይ 11 ጋዜጣታት ኣፍቂዶምሎም ነይሮም፣ ይሰርሑ ነይሮም። ሓደ ካብኦም፣ ሓደ ካብቲኦም ጋዜጣታት ድምፂ ኤሪትሪያ ትበሃል ከዓ ንኤሪትሪያ፣ ኣብ ኤሪትሪያ ኣትያ ከዓ ትዝርጋሕ ነይራ። በጋጣሚ ወርሒ 3 ወይ ወርሒ 4 2001 ኣብ ኣስመራ ማለት ዑደት ገይረ ነይረ። ኣብቲ ሲሚናር ከዓ ተሳቲፈ። በጋጣሚ እቲ ሲሚናር ከዓ ኤምባሳደር ወዲ ገራህቱ ይመርሖ ነይሩ። ምስ ኣሕመድ መሓመድ ዑመር እቲ ገጣማይ ከዓ ኣብ ስእሊ ክትሪእዎ ኢኹም። ኣቕራቢ ናይቲ መደብ ንሱ ስለ ዝኾነ ሚኒስትሪ ዜና ወኪሉ፣ ዳሕራይ ከዓ ብቐጥታ ከዓ ይፍኖ ነይሩ እቲ መደብ። ኣብኡ ተሳቲፈ ሓንቲ ሕቶ፣ እንታይ ኣነ ካብ ወፃኢ መፂአ፣ ኣብ ጀርመን ነብር ስለ ዝኾንኩ ኣብኡ ማለት ጽቡቕ ዘተ ነይሩ። ኣብ ክልተ ሰለስተ እቲ ዘተ ዝካየድ ዝነበረ ተሳቲፈ። ኣብቲኣ መዓልቲ ጉዳይ ናይ ቋንቋ ኣደ ክልዓል ከሎ ኣብኡ ሰምዕ ነይረ። ኣቀራርባ ከዓ ጽቡቕ ነይሩ። ወዲ ገራህቱ ዘቕረቦ ፕሮግራም ማለት ኣብኡ ተቃውሞ ኣይነበረና። ግና ኢደ ልዒለ ሽዑ ከም ጋዜጠኛ ሕጂ ሕቶ ክቕርብ፣ እታ ሕቶ ናተይ እንታይ ኢለና፣ እዚ ሕጂ ዝሰምዖ ዘለና ኣብዚ ሰሚናር ተካይድዎ ዘለኹም ዘተ ወይ ፎሩም ናይ ዘተ ዝበሃል ዘሎ ብክልተ ቋንቋ ኩሉ ከታተሎ ነይረ። ዋላ ኣብ ጀርመን ከለኹ ሲ ቲቪ ኤረ ንርእዮ ነርና፣ ብትግርኛን ብቋንቋ ዓረብ ተካይድዎ ኣለኹ። እተቕርቦ ዘለኻ ከዓ ሕጂ ማዕርነት ናይቲ ትሽዓተ ብሄራት ዘለዉ ትሽዓተ ቋንቋታት ኩሎም ማዕረ እዮም ኢልካ ተቕርቦ ኣለኻ። ሕጂ ሓደ ካብዚኦም ተሳተፍቲ ኣብዚ ሰሚናር ተሲኡ ብቋንቋ ዓፈር ሕቶ እንተቕሪቡልካ ብምንታይ ክትምለሰሉ ኢኻ? መልሲ ናቱ ከዓ ንሱ ዋላ ሓንቲ ደቂቕ ከይወሰደ ኢሉኒ፣ እዚ ፖለቲክ እዩ ተቕርቦ ዘለኻ። እዚ ንሕና እቲ ጉዳይ ናትና ቋንቋ ኣደ እሞ ኢለ፣ እቲ ዝዓበየ ፖለቲክ እቲ ቋንቋ ኣደ እንዲ። ከመይ ጌርና ክንረዳዳእ ኢና? ማዕርነት ክትብል ከለኻ ንስኻ ሕጂ ብትግርኛን ብዓረብን ትዛረቡ ኣለኹም ኣብዚ። እቲኦም ካልኦት ከ? እቲ ድምፆም ከስምዑ፣ እቲ ሕጂ ትግርኛ ዘይፈልጥ፣ ዓረብ ዘይፈልጥ ከመይ ጌርካ ከተረድኦ ኢኻ? እቲ ማዕርነት ትብሎ ዘለኻ ከዓ ከመይ ክሰርሕ እዩ ምስ በልኮ፣ እዚኣ ቁሩብ ሽግር ፈጢራ ኣብኡ ስምዒት፣ እዚ ፖለቲክ እዩ፣ ንስኻ ገለ ካልእ ሓሳብ ኣለካ፣ ገለ መለ ዝብሉ ተሲኦም ነይሮም። ሓቂ ከዓ ከምኡ እዩ። እዚ ኩሉ ፖለቲክ ጽውጽዋይ ብዛዕባ ቋንቋ ኣደ ዝዝረብ ዘሎ ማዕርነት ገለ መለ ኣብ ባይታ የለን። ሕጂ ናይ ውሽጢ ሃገር ገዲፍና ኣብ ደገ ነበርቲ ኤርትራውያን ኣብ ዲያስፖራ ዘለዉ ገለ ሚልዮን ዝኾኑ እዮም። ፌስቲቫላት ይኹን ማሕበረ ኮማት ይኹን ኤምባሲታት ይኹን ኣገልግሎት ሕጂ ብዛዕባ ቋንቋ ትግርኛ ዘይፈልጥ ማለት ኣገልግሎት ይውሃብ እዩ፣ ምውሃብ ግና ማለት ተርጓማይ ክትደሊ ኣለካ። ወይ ከዓ ቋንቋ ትግርኛ ኣነ ወላ ብዙሓት ከማይ ኣለዉ ሕጂ ፀገም የብሎምን። ቋንቋ ትግረ ይኹን ትግርኛ ይኹን ዓረብ ይኹን ብኩሉ፣ ግና ገለ ሰባት ኣለዉ ማለት ትግርኛ እንተዘይፈለጥካ ንስኻ ማለት ኤርትራዊ ኣይኮንካን ዝብሉ ከዓ ኣለዉ ዓው ኢሎም ዝዛረቡ። ማሕበረ ኮማት ኣብ ዓለም ተዘርጊሑ ዘሎ ቋንቋ ኣደ ንዕኦም ቋንቋ ትግርኛ እዩ። ሳዕቤን ናቱ ግና እንታይ ይመስል ሕጂ ብዛዕባኡ ክትዝቲ ከለኻ ሕጂ ኣውያት እዮም ዝገብሩ። ሙጃሂድ ኢኻ ንስኻ፣ ርፍና እዩ ተቕርቦ ዘለኻ፣ ናይ ገለመለ ስምዒት ዝፈጥር እዩ ገለ ዝብሉ ብዙሓት። ሕጂ እቲ ማሕበረ ኮማትና ንርአዮ ንሕና ሕጂ ግደፎም እቲኦም ኣብ ኤርትራ ዘለዉ ሕጂ ሕማቕ ይኹን ፅቡቕ ይኹን ይሰርሕ ኣሎ። ቋንቋ ኣደ ኣሎ። ድምፂ ሓፋሽ እንተኸይድካ ካብ ንግሆ ሰዓት 6 ክሳብ ምሸት ትሽዓተ ቋንቋ እያ ትሰርሕ። ኣተግቢሮሞ ከምቲ ሓሲቦሞ ዝነበሩ ይስራሕ ኣሎ። ግና ሓንቲ ላ ዘይትሰርሕ ኣብ ኤርትራ ማለት ቋንቋ ትግርኛ ዘይፈልጥ ስራሕ ንክረክብ ኣፀጋሚ እዩ። ኣገልግሎት ንክረክብ ከዓ ሕጂ ዋላ ሕጂ ኣብ ኣየርፖርት ክትመፅእ ከለካ እቲ ኦርኔክ ብቋንቋ ዓረብ ገለመለ ክትበሎ ኣይትኽእልን ኢኻ፣ ወይ ብእንግሊዝ ወይ ብትግርኛ። ሕጂ እንታይ እቲ ከምዚ ሕጂ ንሕና ኣነፃፂርካ ክትሪኦ ከለካ ኣብ ጀርመን ስደተኛ እንተኾንካ ዋላ ኣብዚ ኢሚግሬት ዝገበርካ ቀደም ዋላ ቅድሚ 30 ዓመት ዝመፅኻ ሕጂ ቋንቋ ጀርመን ዘይክእል ሰብ ስራሕ ንክረክብ ኣፀጋሚ እዩ። ዓረብ ይኹን ህንዲ ይኹን ዋላ ፓኪስታን ኩን ዋላ ኣፍጋኒስታን ኩን የግድን ማለት ፅቡቕ ስራሕ ንክትረክብ ናብራኻ ክትኣሊ እንተ እቲ ቋንቋ ክትመሃር ኣብቲ ዓዲ ከምኡ እዩ። ሕጂ ኣብ ኤርትራ ዝፍለ ስራሕ ክትረክብ ወይ ቦታ ክትረክብ ኣብ ሚኒስትሪታት ክትሰርሕ ወይ ቢዝነስ ንክትገብር ቋንቋ ትግርኛ እንተዘይፈለጥካ ማለት ኣብኡ ክትሰርሕ ኣይትኽእልን። ኣብ ገዛኻ ማለት ድላይካ ማለት ትግሬ ትዛረብ፣ ብዓፈር ትዛረብ፣ ብገለ ግና ሕጂ እቲ ማርኬት እቲ ሕጂ ቀንዲ ኣብዚ እቲ እንታይ ኢኻ ትብሎ ኣብ ጀርመን እቲ ዋና ስራሕ ንሱ እዩ። ቋንቋ ትመሃር ወይ ከዓ ማንም ስራሕ ክበካ ትኽስትር ትኽእል ኢኻ፣ ሳሕኒ ክትሓፅብ ትኽእል ኢኻ። እዚ ማለት ቋንቋ የድልዮን። ግና ናብራኻ ክትኣሊ እንተኾንካ እቲ ዓዲ ዘለኻዮ ማለት እቲ ቋንቋ ክትዛረብ። ስለዚ እዚ ሪያሊቲ ኣብ ኤሪትሪያ ዘሎ እኳ እዩ። ሕጂ ንሓና እዚ ሓደ እዩ። ካልእ ከዓ ብዛዕባ ብዝሕነት ብዙሕ ኢና ንዛረብ። ሓደ ህዝቢ፣ ሓደ ልቢ፣ ገለ መለ ብዙሕ ኣውያት ይገብርሉ። ኣነ ሕጂ ርሑቕ ከይኸድኩ ኣብዚ እቲ ተመክሮ ናትና ንሕና ከም ኤርትራውያን ኣብ ጀርመን ኣገባብ ናይቲ ማሕበር ኮማትና ኣብ ኤምባሲታት ዘሎ ብዑ ንዛረብ እንተኾንና ሕጂ እዚ ዘስካሕክሕ እዩ። ገለ ክስንብዱ እዮም። ኣነ ሕጂ ካብ 2002 ቅድሚኡ ማለት ግዜ ኣይነበረንን ማለት ኣብ ዓለም ዘውር ነይረ ብስርሐ። ግና ኣብቲ ግዜ ወራር ወያነ ክጅመር ከሎ ማለት ኩልና ዋላ እናሰራሕና ኣብቲ ፌስቲቫላት ይኹን ኣኸባታት ይኹን ሰሚናራት ሳተፍ ነይረ ከም ሰበይ። ኢማጂን ኣብቲ ግዜ ወራር ወያነ ፌስቲቫል ኣብዚ ናይ ኣይስ ሃለ ዝበሃል ኣብ ፍራንክፈርት ዝዓበየ ኣዳራሽ ኣብ ኮንትራት ክትሪኣ ከለኻ ኣብቲ ኮንትራት ገለ 7000 ዝሕዝ ማለት ኣዳራሽ እዩ። ናይ ኣይስ ሃለ ዝበሃል ኣብ ፍራንክፈርት ዘሎ ዓብዪ ኣዳራሽ እዩ። ግና ኤርትራውያን ብኡ ኣይቀየዱን እዮም። ትሕቲ ዲ ኣዳራሽ ብድሕሪት ቴንዳታት እናገበሩ፣ ብቅድሚት ከዓ ቴንዳታት እናገበሩ እቲ ፌስቲቫል ልዕሊ 15,000 እዮም ዝመፁ። 10,000 እናተበራረኻ እቲ ማለት እቲ ቦታ ፀቢብ ከይኸውን መፂኦም ኣብ ደገ ይዕልሉ፣ ሬስቶራንት ይገብሩ፣ እንዳ መስተ ከዓ ይሸጡ፣ ፍርያት ከዓ ናይ ኤሪትሪያ ይሸጡ። 15 ሕጂ እቲ ሪያሊቲ እቲ ሰብ ክሰምዖ ዘይደሊ። ብሻብዓተ ብሄር ክትብል ከለኻ ጥራይ ኣብ ባህሊ እዩ ዝንፀባርቁ። ደርፍታት ብትግረ ክትሰምዕ ትኽእል፣ ብዓፈር፣ ብሳሆ፣ ኩናማ፣ ስብሪት ክትመፅእ ከላ ዝተፈላለየ ኣሎ። ግና እቲኦም ተሳተፍቲ ሕጂ ብቁፅሪ ክትቆፅሮም ከለኻ፣ ኣነ ሕጂ ንሕና ሓንሳብ ሓንሳብ ትግረ ትዛረብ እንተኾንካ እቲ ወዲ ከባቢኻ ዘይኮነስ እቲ ቋንቋ ትግረ ዝዛረብ ኣብቲ ፌስቲቫል ማለት ዋላ ብላምበዲና ክትደልዮ ከለኻ ብቁፅሪ ሕጂ ኩሉ እዚ ኣብ መንጎ 10,000 ሓሙሽተ ወይ ሽዱሽተ ሰብ እንተረኺብካ ማለት እዚ ብዙሕ እዩ። ብሽማት ከዓ ክንጠቕሶም ንኽእል ኢና። ካብ ኮለን ክልተ፣ ሽለሸ ዝበሃል ካብ ስዊዝ መፂኡ ሓሙሽተ ብሓንሳብ ኣብ ሓንቲ ጣውላ ኮፍ ክንብል ከሎ ኣበይ ኣሎ እቲ ሕጂ ዝምሕዝነት ብዝሕነት ዝበሃል ዘሎ፣ ሓድነት ዝበሃል ዘሎ፣ ሓደ ልቢ ኣበይ ኣሎ ኢልካ ባዕልኻ ነንሕድሕድና ማለት ንዘራረበሉ ኢና። እዚ ሕጂ ከምዚ ፀገማት ንምፍጣር ወይ ፍልልይ ንምፍጣር ዘይኮነ፣ እዚ እቲ ሪያሊቲ። ግን ንስኻ ብትሽዓተ ብሄር ኢና፣ ትሽዓተ ቋንቋ ኣሎና ክትብል ከለኻ፣ እቲ መደረ ብምንታይ ብትግርኛ እዩ ዝቐርብ። ኣነ ፀገም የብለኒ። እቶም ካልኦት ካብኡ ዝመፁ ፀገም፣ እቲኦም ካልኦት ከ ኣብ ማእኸላይ ምብራቕ ዝተወለዱ፣ ኣብ ሱዳን ዝተወለዱ፣ ኣብኡ ዝዓበዩ፣ ትግርኛ ዘይክእል ከ ከመይ ጌርካ ክትርድኦ? ዋላ ሕጂ እዚኦም ብዙሕ ኣጋይሽ ነይሮም፣ ሕጂ ዝመፁ ካብ ኣብ ሳዑዲ ዓረብያ ዕረፍቲ ክገብሩ ወይ ክዛወሩ ገለ መለ ኣብቲ ፌስቲቫል ክትወስዶም ኣይርዳኣናን እዮም ዝብሉ ብዙሓት እዮም። ኣቕረብቲ መደብ ከዓ ብቋንቋ ትግርኛ እዩ። ጥራይ እቲ ሓድነት ዝበሃል ዘሎ ንሶም ጥራይ ኣብቲ ናይ ፀቢብ እንትሽሙ ብደርፊ ብትግረ ሓደ ወዲ ሼክ እንተደሪፉ፣ ኸላስ ሓድነትና ሓሊና ኣሎና፣ እቲ ሓደ ከዓ ብኩናማ እንተደሪፉ ፅቡቕ ኣሎና ገለ መለ ዝብል እዚ ፌክ እዩ። ሕጂ ንዕኡ ገዲፍና እዚ ናይ ሶሻል ሜድያ ሕጂ ኣብ ዓለም ተዘርጊሑ ዘሎ፣ ኣነ ሓደ ካብቲኦም ሕጂ ሎሚ ዘይኮነስ ልዕሊ 30 ዓመት ማለት ኣብዚ ሶሻል ሜድያ ነብር ከሎ ቋንቋ ኣደ ዝበሃል ዘሎ ኣነ ማዕከናት ዜና ሕጂ ብትግሬ ወይ ብዓፈር ወይ ብሳሆ ገለ መለ ብብዝሒ ክትሪኣ ኣይትኽእል ኣለዉ፣ ምህላውስ ኣለዉ። ኣብ ምንታይ ኣምሪሑ እዚ ኩሉ ሕጂ እቲ ሽግራት ናይ ቋንቋ ኣደ እዚ ህዝባዊ ግንባር ዝፈጠርዎ? እቲ ሕብረተሰብና ምስቲ ዝነበሮ ፀገማት ካብኡ ንላዕሊ ሕጂ ኮሚኒቲ ሕጂ ብኣውራጃ ብዓድታት እኳ ወሪዱ ታሕቲ። እዚኦም ኣበይ ኣለዉ? እዚኦም ኣመንቲ ምስልምና ዘይሳተፉ ገለ ዝብሉ ዘለዉ ዓው ኢሎም ኣለዉ። ነናቶም ጉጅለታት ነናቶም ማለት ማሕበራት መስሪቶም፣ ማሕበር ደቂ ባፅዕ ኣሎ፣ ማሕበር ደቂ ሕጊጎ ኣሎ፣ ማሕበር ደቂ ግንዳዕ ኣሎ፣ ማሕበር ናይ እዚ ማለት እናፈለጥካ ከም ዘይፈለጥካ ትገብሮ ኣሎ። ናይ ጀበርቲ ኣሎ፣ ናይ ኩሉ ኣሎ። እንታይ ከምኡ ዘገበረና ዘሎ ምንታይ? እዚ ሕጂ ብሓድነት ክትዛረብ ከለካ እቲ ካልእ ማለት ኢግኖር ክትገብሮ ኣይትኽእልን። ሕጂ እዚ ክትዕሪ እንተኾንካ ማለት ቀዳማይቲ ነገር ንገብራ ዘሎና ማለት ዘተ ክኽፈት ኣሎ። ጌጋታት ከመይ ጌርና ንኣልዮ? ኖ፣ ፅቡቕ ኣለና ንሕና ኢና። ትግርኛ ዘይፈልጥ ክስእሙ ገለ ትብል እንተኾንካ ደሓን፣ እዚ ሳዕቤናት ናቱ ግና እናኸፍአ። እዚ ሕጂ ዝገልፆ ዘለኹ ጎረባብትና እንተርኢና ሕጂ ኢትዮጵያ ንብል፣ ኩሉ ማለት ካብ ሃይለ ስላሴ ቅድሚኡ ዝነበሩ ከዓ ናይ ሓለፍቲ ኣብ ኢትዮጵያ ሃፀይ ገለመለ ዝበሃሉ እዚኦም ኩሎም ብሓንቲ ቋንቋ ብሓንቲ ብሄር ኩሎም ተፀቂጦም ነይሮም። ኣውያት ይገብሩ ነይሮም። ብረት ከዓ ኣልዒሎም፣ ዋላ ኣብ ትግራይ ከይተረፈ ከዓ ማለት መሰልና ተገሂሱ ኢሎም ማለት ቋንቋኦም ማለት ስለ ኣብ ትግራይ ክዛረቡ ስለ ዘይከኣሉ ገለ ብረት ኣልዒሎም። ኦሮሞ ከዓ ከምኡ፣ ክልል ሶማል ከዓ ከምኡ፣ ክንደይ ሬቮሉሽን ማለት ብስራሕ ገይሮም። ኣብ መወዳእታ ከዓ እቲ ስርዓት ናይ መጨረሽታ ወያነ ዝመርሕዎ ዝነበሩ 30 ዓመት ከዓ ሚኖሪቲ ውሑዳት እዮም፣ ግና ብሓይሊ ብቆጠባ ብሚሊተሪ ኩሉ ዓብሊሎሞ ነይሮም። ላስት ኦፍ ዘ ደይ ኩሉ ብድምር ናይ 70 ዓመት እቲ ህዝቢ ኢትዮጵያ ተለዒሉ መሰሎም ክሓቱ ምስ ጀመሩ፣ ሕጂ ሎሚ ረኣይ ኣዲስ ኣበባ ሲ ናይ ኦሮሞ እያ። እዚኦም ፋኖ ገለመለ ዝብሉ ዘለዉ እዚ እኳ ፖለቲካ ኣይኮነን፣ ፀቕጢ እኳ እዩ። ተመሳሰለ ከዓ ካብ 1956 ኣብ ሱዳን ዝነበረ ክልተ ቀቢላታት ወይ ክልተ ኤትኒክ ኣልማህዲ ኣልሙርቀኒ ዝበሃሉ፣ እዚኦም ከዓ ናይ ዳሕራይ ከዓ ዑመር ኣልበሺር ወሲኹ ክልተ እኳ እዮም። ኩሉ ሕጂ ሱዳን 45 ሚልዮን፣ ሎሚ ኩሉ ተመዛቢሉ ዘሎ ገለ 7 ሚልዮን ማለት ክልተ ዕፅፊ ናይ ህዝቢ ኤርትራ እኳ ተመዛቢሎም ኣለዉ። ማእለያ ዘይብሉ እቲ ኢንፍራስትራክተር ከዓ ዝነበረ ትሕቲ ቅርፂ ኩሉ እቲ ኣብ ከርቱም ይኹን ኣብ ኩሉ ከተማታት ዓንዩ። ሳዕቤናት ናይ ምንታይ ምንታይ ክሰምዕዎም ስለ ዘይደልዩ፣ ብመሰሎም ክዛረቡ ከለዉ ንስኹም ቻድ ኢኹም፣ ወፃእተኛ ኢኹም፣ ደቂ ዓዲ ኢኹም ኩን እናበልካ እዚ ኩሉ ማለት ሰብ ይፃወሮ እዩ። ግና ላስት ኦፍ ዘ ደይ ማለት ንዘለኣለም ስቕ ዝብል የለን፣ ክለዓል እዩ። እዚ ሕጂ ኣብ ጎረባብትና ንሪኦ ዘለና ከምዚ ሶማል ሕጂ ካብ 92 ናብቲ ናይ ሕድሕድ ኩናት ክሳብ ሎሚ ካብኣ ክወፅእ ኣሎ። ኢትዮጵያ መዓስ ትወፅእ ከዓ ዝፈልጥ ሰብ የለን። ሱዳን ከዓ ትሪእዎ ኣለኹም እንታይ ክኸውን እዩ ኣይፈልጥን። እዚ ኣብ ኤርትርያ ሕጂ ክኸውን ኣይክእልን እዩ ንብል ኢና ኩልና፣ ንምነ ከዓ ማለት ከይኸውን። ግዳ who knows? እዚ ሕጂ ክትንዕቆ የብልካን። ዝለዓል ዘሎ እዚኦም ሕጂ ሽማቶም ከይጠቐስና ብርጌድ ንሓመዱ ይበሃል ገለ መለ። ኣነ ሕጂ እዚኦም እንታይ እዩ እቲ ዕላምኦም ኣብ ዝርዝር ኣትየ ዝፈልጦ የብለይ። ብዛዕባኡ ክዛረብ ግና ሓንቲ ዝርእያ ዘለኹ ዝከታተላ ዘለኹ ከም ሰበይ እቲኦም ሰዓብቲ ናቶም ሕጂ ማንም ወላ ሓደ ንእሽቶ ቆልዓ ኣምፂኻ ኣብቲ ናይ እዚኦም ማለት መንእሰይ ከዓ ዓቕሚ ኣለዎም ኣብዚ ናይ ሶሻል ሜድያ። እዚኦም ሳብስክራይበርስ ሰዓብቲ ናቶም በብሓደ እንተሪኢኻ ሓደ እዚኦም ኤሪሳት ትበሃል ወይ ከዓ እዚኣ ኣሰና ትበሃል፣ እዚኦም ኩሎም ተጋሩ እዮም ገሌመት ክትብሎም ትኽእል ኢኻ። ግና ኣነ ንሶም ኣይኮኑን ንዓይ ዝግድሹኒ፣ እቲ ንዕኦም ዝስዕቡ ዘለዉ ብድምር ከዓ እናበዝሑ ይኸዱ ኣለዉ። ሕጂ እዚኣ ሓደ ኣሎ ንሽንሽ ዝበሃል ሕጂ 250,000 ማለት ሰዓብቲ ኣለዎ። ንሱ ከዓ ናይ መዘናግዒ እኳ እዩ፣ መንእሰይ እዩ። እዚኦም ኩሎም 900 ወይ ገለ 1 ሚልዮን ሰዓብቲ ዘለዎም ሰብ ኩሎም ኣንፃር ናይ ህዝባዊ ግንባርን ናይ በቲ ዘቕርብዎ ዘለዉ ፕሮግራም እኳ እዩ። ኣነ ባዕለይ ዝስንዖ የብለን። እቲኦም ኣጋይሽ ዝዕድምዎም ይኹኑ ንሶም ኩሎም እዚኦም ከም ተቃወምቲ ገይሮም ዝቐርቡ ዘለዉ። ግርመልሲ ከዓ ናይ መንግስቲ ኤርትራ ይኹን ዋላ እቲኦም ደገፍቲ ናይ ህግደፍ ኢና ዝብሉ ዘለዉ ዋላ እቲኦም መሓውሮም ኣብ ዓለም ተዘርጊሖም ዘለዉ እዚኦም ተጋሩ እዮም ዝብሉ። እሞ ዝኸፍአ ተጋሩ ተሰዒሮም እንዲና ኢልና ንሕና። 2025 እዚኦም የለውን ኢልና። ተጋሩ ስለ ዝተሰዓሩ ከዓ ሕጂ ሓደሽቲ ማለት ኣብይ ኣሕመድ ምስኦም ኮይኑ ተዓሪቁ ገለ ኢልካ ሕጂ ከዓ ሓድሽ ጭርሖታት ነልዕል ኣለና። ኣብይ ኣሕመድ ማለት ከሊፉና ከዳዕ እዩ ገለመለ ዝብል ፀርፍታት ኣብኡ ኣቲና። ንሱ ኣይኮነን ሕጂ ጉዳይ ናይ ኣብይ ኣሕመድ ብኤርትራውያን ወይ ብሶማላውያን ብካልኦት ኣይኮነን። እቲ ህዝቢ ኢትዮጵያ እኳ ዓሻ ኣይኮነን። ክሳብ እቲኣ መዓልቲ ማዕርነት ክትብል ከለካ ማለት ኣብ ባይታ ክረአ ኣለዎ። ስኩልካ ሰብዓ ምሽፋን ኣይኮነን። ሕጂ ካብቲ ኣብይ ኣሕመድ ዝገብሮ ዘሎ ከምቲ ኣብ ኤርትርያ ዘሎ ኣይፍለን። ኣብይ ኣሕመድ ሕጂ እንታይ ይገብር? ሰላም ንክረክብ ካብ ክልል ሶማል ሙስጠፋ የምፅእ። ንስኻ ፕራይም ሚኒስተር ኢኻ፣ ኣባል ናይ ብልፅግና ኢኻ ይብሉ። ካብ ኦሮሞ ከዓ ከምኡ ማለት የምፅእ። ካብቲኦም ኩሎም ኣሕዛብ ዘለዉ ካብ በኒሸንጎል ዶ ካብ ዓፈር ዶ ኩሎም ይእትዎም ሚኒስተራት ይገብሮም ኣብኡ። ካላስ ማለት ሕጂ ንሶም ሚኒስተራት ስለ ዝተመዘዙ እቲ ህዝቢ ማለት ኣብኡ ዘሎ ቀሲኑ ማለት ኣይኮነን። The same እቲ ሕጂ ፃወታ ዘሎ ከምኡ እዩ። በዓል ዑስማን ሳልሕ ተምፅእ፣ ዩሱፍ ሳይቅ ተምፅእ፣ ቅድሚት ኣፀቐሚጥካ እዚኦም ሓለፍቲ ኢልካ። ኣነ ሕጂ እዚኦም ማለት ከም ተጋደልቲ ሓደ ሰብ የኽብሮም እዩ፣ ግና እዚኦም ማለት ብሄራቶም ኣይውክሉን እዮም። ነፍሲ እዩ ዝውክል። ሰብ ንሰብ ክውክል ኢልካ እዚ ኩሉ ዘይሕሰብ እዩ። ዋላ ሕጂ ዋላ ብዓብዪ ዋላ እቲ ፕሬሲደንት ሃገር ሕጂ ንብሄራት ወይ ከዓ ንሓማሴን ወይ ከዓ ንኣከለ ጉዛይ ገለ ይውክል ዝብል እዚ ስቕ ኢልካ ትዕሽሻዊ። ገድሊ ክትወፅእ ከለካ ንስኻ ንብሄርካ ክትውክል ኣይኮንካን፣ ብወልቅኻ ምእንቲ ዝኣመንካሉ ጉዳይ ኤርትርያ ሓራ ክትወፅእ ኣለዋ ኢልካ ኩሉ ዝኽፈል ከፊሎም ተሰዊኦም ከዓ ልዕሊ 100,000 ዝኾኑ እዚኦም ሕጂ ንብሄሮም ወይ ነቲ ከባቢ፣ ንሕና ሕጂ ዋላ ብኡ ተገዲስና ንፈልጥ። ሓደ ወዲ ባፅዕ ሕጂ ንባፅዕ ኢላ ይወፅእ። ሳልሳይ ክፍሊ ነይሩ፣ ኣብ ጋሽ በርካ ነይሩ፣ ኣብ ኩሉ ማለት ዝዋሳእ ነይሩ። ኣብ መርሕነት ከዓ ኣብ ኩሉ ዝጠቓልል ኣብኡ ተመሊስና ነይሩ። ኣነ ኣብ ገድሊ ስለ ዝነበርኩ ኣነ ሕጂ ማለት ኩሉ ኣነ ዝሓስቦ ወይ ከዓ ኣነ ገለ ክትግብር ክግበር ኣለዎ ዝብል እዚ ናይ ስቕልካ ናይ መተዓሻሸዊ እዩ። እዚኣ ክንሰግራ ኣይንኽእል እዩ። ሓንቲ ኣሎ ሕቶታት ብዙሕ ዝቐርብ፣ ነዚ ሕቶታት ንኽንምልስ ብዙሕ ንቁጠብ ነርና ማለት ፀገማት ከይፈጥር፣ እዚ ሕማም እዚ ከይለዓል። ግና ኣነ ዝሪኦ ዘለኹ ብፍላይ ከዓ ኣብዚ ለንደን ዘለዉ ኤርትራውያን፣ ኣብ ኣሜሪካ ዘለዉ፣ እዚ ሕጂ ጉዳይ ናይ ብሄራት ይብሉ ኣለዉ ብዙሓት ኣብያት ዘይፈልጥዎ ከዓ ብዙሕ ኣሎ። ጉዳይ ናይ ሃይማኖት ኣሎ። እዚ ኢስላሚክ ሰንተር ኣብ ለንደን ተፈጢሩ ዘሎ ኩላ ማለት ሕጂ እቲኦም ኣመንቲ ምስልምና ኣብኡ ማለት ኣባላት እዮም። ንምንታይ ኣገልግሎት ድኽር ተሞይቱ ማለት ክቐብርዎ፣ ጉዳይ ናይ ሃይማኖቱ ደቁ ንክመሃሩ ቁርኣን ይኹን ቋንቋ ዓረብ ክመሃር ኣገልግሎት ይህብዎ ኣለዉ። እቲ መንግስቲ ክገብሮ ዘይከኣል ንሶም ይገብርዎ ኣለዉ። ኣብ መደምደምታ ክብላ ዝኽእል ሕጂ ሓንቲ ፅቡቅ ጌርና ክንሰምዓ፣ ፅቡቅ ጌርና ክትርድኣና ከዓ ተስፋ ገብር። እዚ ቋንቋ ኣደ ዝበሃል ዘሎ ኣብ ዓዲ ይቕፅል ኣሎ። ትምህርትታት ይኹን ሕጂ ከዓ ብዓብዩ ኣብቲኣ ቪድዮ ከይንዋሕ ክምለስ እየ። እዚ ኩሉ ጌጋታት ከም ምዃኑ ነዚ ጌጋታት ንክትዕሪ ህዝባዊ ግንባር ትጓየ ኣላ ዋላ መንግስቲ ኤርትራ ንበል። ካብ ግዜ ብረታዊ ቃልሲ ካብ 1976 ጀሚሮም እዚ ቋንቋ ኣደ ክቕፅል ኣለዎ። ሕጂ ከዓ ፈሺሉ። ቋንቋ ኣደ ንዓይ ትግረ ከምህረኒ ሓደ ሰብ ዘይሕሰብ እዩ። እታ ቦታ እተወለድካላ እቲ ስድራ ማለት ትግረ እንተኮይኑ ብትግረ ንስኻ ንእስነትካ ማለት ትመሃሮም። ንሕና ከዓ ብፅሑፍ ማለት ፅሒፍና ኣይንፈልጥን። ቋንቋ ትግረ ኣነ ብንእስነተይ ማለት ካብ ኣዝማድና ነይሮም ኣብ ሕርጊጎ ወይ ከዓ ኣብ ቤረሚ ደብዳቤ እቲ ትግረ ከፈወሌካ ገለ መለ ብቋንቋ ዓረብ። እቲ ንምንታይ ቁርኣን ብዓረብ ስለ ዝተምሃሩ ብቋንቋ ዓረብ ይፅሕፉ ነይሮም። ሕጂ ንስኻ ንዓይ ክትረዳእኒ ትግረ ብግእዝ ክፀሓፍ ኣለዎ ገለ ክትብለኒ ንዓይ ኣይሓተትካኒ። እቲ ትግርኛ ባዕለይ ተማሂረዮ ኣነ። ግን ንስኻ ቋንቋ ትግረ ክትፅሕፈለይ ንስኻ ማለት ቋንቋ ትግረ ንዓይ፣ እቲኦም ትግረ ዝዛረቡ ማለት ኣይሓተትካን፣ ባዕልኻ ዝወሰንካ እዩ። እቲ ፕሮግራም ናይ ህዝባዊ ግንባር እዩ። ሕጂ 2021 ኣገዳስነት ናይ ቋንቋ ዓረብ ከምዚ ሓድሽ ቀደም ነይሩ ማለት ቤት ትምህርቲ ናይ ቶቲል ዶ ናይ ዓረብ እቲ ኣብ ቀጠር ወይ ኣብ ኢሚራት ክሰርሕ ዝደሊ ኤርትራውያን ማለት ፀገም የብሎም። ቋንቋ ዓረብ ተተማሂረሰ ናተይ ረብሓ እዩ። ኣብኡ ከይድ ከለኹ ነቲ ኣህዛብ ክረዳዳእ ክኽእል እየ። ትግርኛ ሲ ካብ ዓደይ ምስ ወፃኹ ኣብኡ ክሰርሓላ ይኽእል እየ። ኣብ ሱዳን ይኹን ኣብ ወሽመጥ ዓረብ ይኹን ኣብኡ ማለት ትግርኛ ንሕድሕድካ ምስ ኤርትራ ዋላ ሕጂ ኣብ ጀርመን ትግርኛ ክትሰርሕ ኣይትኽእልን። ቤት መግቢ ክትገብር ትኽእል ኢኻ፣ ኤርትራውያን ክበፅኻ ግና ኣብ ዘሎ ኣብቲ ፋብሪካታት ገለመለ ቋንቋ ትግርኛ ብዓረብ ክትጥቀመሉ ኣይትኽእልን። ስለዚ ንምንታይ ኣብ ሃማመተኤ ሕጂ ካብ 2021 ብትእዛዝ ሰራሕተኛ ናይ መንግስቲ ቋንቋ ዓረብ ክመሃሩ ኣለዎ። ኣገዳስነቱ ከዓ ሕጂ ቀስ ኢልና ብሓባር ንርአዮ። ቪድዮ ናምበር 1 ፕሊስ። إريتريا، إريتريا السهول والنمول. هناك، هناك خلف التلة وتميت الحدود. هناك خلف ከባቢ ፍርቂ ቢልዮን ዝበጽሑ ተዛረብቲ ኣለውዎ። ዓብን ጸላውን ብምዃኑ እውን ሓደ ካብ ሽዱሽተ ወግዓውያን ቋንቋታት ኣብ ቤት ጽሕፈት ውድብ ሕቡራት ሃገራት ኮይኑ ይርከብ። ኣብ ኤርትራ ካብ ዝርከቡ ቋንቋታት እውን ሓደ እዩ። ቋንቋ ዓረብ ካብ 2021 ጀሚሩ ድማ ሃገራዊ ማሕበር መንእሰያትን ተምሃሮን ኤርትራ ምስ መሻርኽቱ ብምትሕብባር ኣብ ዞባ ማእከል ካብ ኩሉ ትካላት መንግስትን ማሕበራትን ዝተዋጽኡ መንእሰያት ብምጥርናፍ ቤት ትምህርቲ ቋንቋ ዓረብ ከፊቱ ኣብ ምስትምሃር ይርከብ። ስለዚ መንእሰይ ይተዓጠቕ ዝብል ዕላማ ህያው ንምግባር ንመንእሰያት ፍልጠት ንምዕጣቕ ኣገዳሲ እዩ። ሃገራዊ ማሕበር መንእሰያትን ተምሃሮን ኤርትራ ካብ ተራ ስልጠና ወፂኡ ክሳብ ቤት ትምህርቲ ክኸፍት ዝደረኹ ምኽንያት እምበኣር፣ ንስኻ ኢኻ ጸዋሪ፣ ንስኻ ኢኻ ትማእገር፣ ኣብ ዝባንካ ኣሎ ሕድሪ፣ ኣብ ዝባንካ ኣሎ ሕድሪ። ቋንቋ ዓረብ ካብቲኣን ዓለማውያን ቋንቋታት እያ። ሕጂ ካብዚኣን ሽዱሽተ ቋንቋታት ዝተባህላ ወግዓውያን ኣብ ሕቡራት ውድባት ሃገራት፣ ካብዚኣን ሽዱሽተ ወግዓውያን ቋንቋታት እያ ትኸውን ማለት። ሕጂ ከባቢ ፍርቂ ቢልዮን ዝኸውን ህዝቢ ከም ቋንቋ ኣደ ይጥቀመላ። ብዓብዩ ልዕሊኡ እውን ዝጥቀሙላ ብዙሓት እዮም። ወላ ንሪኢ ከለና ኣብ ዓበይቲ ሃገራት ካብ ቻይና ጀሚርና ኣሜሪካ፣ ራሽያ ብዙሓት፣ ወላ ኣብቲ ማዕከናት ዜና ንሪኢ ከለና፣ ማዕከናት ዜና መርበባት ኢንተርኔት ይኹን ናይ ቴሌቪዥን ናይ ሬድዮ ብኣምኣት ዝኾነ ብዓረብ ኣለወን ማለት እዩ። ከም በዓል BBC፣ በዓል ሩስያ ልዮም፣ ኣብ ቻይና እውን፣ ኣብ ኣሜሪካ ብዙሓት እየን። ሕጂ ንምንታይ ንብል ከለና፣ ብዙሕ ኦድየንስ ተከታተልቲ ስለ ዘለዋ፣ ሕጂ ስፍሕ ዘበለት ቋንቋ እያ፣ ታሪክ ዘለዋ እያ፣ ሓይሊ ዘለዋ እያ። ሕጂ ቋንቋ ዓረብ ንብል ከለና ንምንታይ ኣብ ኤርትራ? ኤርትራ ኣብዚ ጂኦግራፋዊ ኣቀማምጣ ከም ኤርትራውያን ካብቲኣን ትሽዓተ ብሄራት ሓንቲ ብሄር ረሻይዳ ትበሃል ከም ቋንቋ ኣደ እውን ትጥቀመላ እያ። ካሊእ ምስቲ ርክባት ናይ ታሪካዊ ርክባት፣ ባህላዊ ርክባት፣ ማሕበራዊ ርክባት እውን ዘሎ ምስ ኤርትራ ኣዝያ ቋንቋ ዓረብ ጠቓሚት እያ። ሕጂ ቋንቋ ዓረብ ንመን ትምልከት እንተይልና ኣብ ኤርትራ ንኩሉ ኤርትራዊ ዜጋ ብዘይገድስ ሃይማኖቱ፣ ብሄሩ፣ ቋንቋ ዓረብ ክፈልጥ ኣገዳሲ ይገብሮ ማለት እዩ። እምበር ኣብ መንደቕ እሞ መን ኣሎ ክንዳኻ? ኩሉ ምሉ ቋንቋ ዓረብ ብውልቀይ ክመሃር ዝመደብ ኩሉ ኣጋጣሚ እቲ ሓደ ባህጊ ኣለኒ። ቋንቋታት ክፈልጥ ባህጊ ጸኒሕኒ። ቁሩብ መባእታ ዝኾነ ኣምር እውን ጸኒሕኒ። ኣሊፍ ባእታ ብውልቀይ ክፈልጦም ገለ ፍትን ነይረ። ማሕበር ብነጻ ነዚ ቤት ትምህርቲ ምስ ከፈተ ኸኣ ካብቶም ቀዳሞት ተጠቀምቲ ናይዚ ቤት ትምህርቲ ኮይነ። ንምንታይ ኸኣ ዓረብ ክትመሃር ድሌት ኣሕዲርካ ንዝብል ግን ኣነ ብመትከል ሓደ ቋንቋ ዝፈልጥ ሓደ ሰብ፣ ክልተ ቋንቋ ዝፈልጥ ክልተ ሰብ ዝብል ኣረዳድኣ ስለ ዘለኒ ቋንቋ ዓረብ ክመሃር ወሲነ ማለት እዩ። እቲ ቋንቋ ኣገዳሲ እዩ። ካልእ እውን እቲ ቋንቋ ካብቲ ቋንቋታትና ብዙሕ ዝፍለ ኣይኮነን። ንኣብነት ኣብ ኤርትራ ሰለስተ ዓይነት ስክሪፕት ወይ ከዓ ኣገባብ ኣጸሓሕፋ ዘለዋ ቋንቋታት ኣለዋ። ዓረብ ከዓ ሓንቲ ከበን እያ። ንኣብነት ምስ ግእዝ፣ ግእዝ ትግረን ትግርኛን ክጽሕፋሉ ከለዋ ዓረብ ከዓ ሳልሰይቲ ምስአን ካብ ሰሜቲክ ዝመጻ ማለት እዩ። ስለዚ ምሳና እውን ዝምድና ስለ ዘለዋ ምስተን ቋንቋታትና ምስተን ዝተፈላለየ ብሄራት ከዓ በቲ ዓረብ ስለ ዝዛረባ እቲ ዓረብ ቋንቋ ዓረብ ኣገዳሲ ኮይኑ ንረኽቦ። ብኡ መሰረት ከዓ ቋንቋ ዓረብ ክመሃር መሪጸ። ንምውህሃድ ናይዚ መደብ ስልጠና ቋንቋ ዓረብ ዝምልከት፣ ነቲ ብሓፈሻኡ ምስ ዝተባህለ ነቲ ኣቃውማ ዝምልከት፣ መጀመርያ ከም ኣካል ናይቲ ንዓቕሚ መንእሰያት ንምዕባይ ዝግበር ዘሎ ሞያዊ ስልጠናታት ዝተበገሰ ኮይኑ፣ ብሓፈሽኡ ግን ነቲ ኣገዳስነቱ ግምት ምእታው ከዓ ዝያዳ ሚዛን ተዋሂብዎ ዝተበገሰ እዩ። እሞ ሕጂ እቲኣ ሙዚቃ ተቐይራ። እቲ መንእሰይ ኣሕመድ ዑመር ሼክ ዝበሃል ገጣማይ እዩ ኩልኹም ማለት ንሱ ብዓረብ ስለ ዝገጥም ገለ መለ ግና ሕጂ ንሱ ሓላፊ ናይቲ ቤት ትምህርቲ ኣብ ሃማመተኤ ተመስሪቱ ዘሎ ንሱ ኣብ ሳዑዲ ስለ ዝተምሃረ ቋንቋ ዓረብ ይበሉ ኩሉ እቲ ዝፅሕፎ ከዓ ፅሑፋት ናቱ ብቋንቋ ዓረብ ምዕቡል እዩ ማለት ተማሂሩ እዩ። ሓንቲ ኣብቲ ኣቀራርባ ናቱ ምስቲ ኣነ ኣኽብሮ ኣሎ ናብዚ መንእሰይ ዝበላ ቋንቋ ዓረብ ሲ ናይ ረሻድ እያ። እቲኣ ሕማም ጋና ማለት ኣይተፈወሰትን ኣላ። ቋንቋ ዓረብ ናይ ረሻድ እያ ኣይኮነትን። ቋንቋ ዓረብ ኣነ ሕጂ በቲ ፅሑፋት ናተይ ወይ ከዓ ዋላ ኣብ ኩሉ ኣብ ዓለም ክንኸይድ ከለና ንሕና ቀዳማይ ነገር ኣብ 1965 ንታዕሊም ንሱርያ ምስ ኸድና ፋልማይ ግዜ ኩሉና ሰንቢድና ኡመቱን ዓረብየቱን ዋሒድ ዓረብ ኢኹም ኢሎም። ዋ ኣይኮናን፣ ንኣፍሪቃውያን ኢና ንብለና። ኣብኡ ንሰምዓ ኣለና። እዚ ኩላ እቲ ሕጂ ኤሪትሪያ ዓረብ እዮም ዝበለ ኤሪትራዊ የለን። ኣነ ዓረብ እየ ዝበለ ግና እቲኦም ዓረብ ናቶም ኣብቲ ቢዮግራፊ ናቶም ኣብቲ ቤት ትምህርቲ ናቶም ኤሪትሪያ ከም ዓረብ ቆፂሮማ። እዚ ከዓ ዝተቐበሎ ሰብ የለን። ቋንቋ ከዓ ቋንቋ ዓረብ ኣይኮነን። ዓረብ ሚኖሪቲ ውሑዳት እዮም። ቋንቋ ዓረብ እቲ ኩሉ ኣመንቲ ምስልምና ኣብ ዓለም ዘለዎ 1 ቢልዮን ዝኾኑ ኣብ ህንዲ ኣለዎ፣ ኣብ ፓኪስታን ኣለዎ፣ ኣብ ኤሽያ ኣለዎ፣ ኣብ ኣሜሪካ ኣለዎ፣ ኣብ ኩሎም እዚኦም ኣመንቲ ምስልምና። ኣነ ሕጂ እስላማይ እንተኾይነ ብቋንቋ ኣደ ማለት ቁርኣን ከንብብ ኣይኽእልን። ቁርኣን ማለት ከምቲ ሕጂ ኩሉ ዓለም ዝፈልጦ ዘሎ ብቋንቋ ኣብቲ ነቢ መሓመድ ኣብ መሓመድ ብቋንቋ ዓረብ እኳ እዩ። ኣብ መካ ከዓ። ስለዚ እቲ ምስልምና ዝኣምን እዚ ምርጫ እኳ እዩ። ወይ ክርስትያን ትኸውን ወይ ከዓ ኣይሁድ ትኸውን ወይ ኩሉ ትኸውን። ሕጂ እቲኦም እምነት ምስልምና ዘለዎም የግድን እቲ ጸሎት ብቋንቋ ዓረብ ተጻሒፉ ዘሎ ቁርኣን ከንብቡ ኣለዎም። እዚ ማለት ቁርኣን ብዓረብ ስለ ዘንበብኮ ዋላ ሕጂ ግደፎ ማለት ሕጂ እዚኦም ብዓረብ ዝዛረቡ ማለት ኩሎም እስላም ኣይኮኑን። ብዓቢኡ ሕጂ እቲ ፕረሲደንት ኢሳያስ ዓረብ ቋንቋ ዓረብ ናቱ ካብቲኦም ዓረብ ኢና ዝብሉ ከዓ ዝያዳ ንሱ እዩ ዝዛረብ። ካልኦት ኣለዉ፣ በዓል የማነ ገብረኣብ ኣለዉ፣ በዓል መስፍን ሓጎስ ኣለዉ። ቋንቋ ዓረብ ካብ ዓረብ ዝያዳ ዝዛረቡ ንሶም እዮም። ስለዚ ዓረብ ስለ ዝተዛረቡ ማለት እስላም ኮይኖም ማለት ኣይኮነን። እዚ ስትራቴጂ ዕሽነት ገለ ነይሮም ማለት ኣጀንዳታት ዝነበሮም ዝዘርግሕዎ ማለት ሕማም እዩ። ብፍላይ ከዓ ኣብ ዲያስፖራ ኩሉ ዕንወት ኣብ ህዝቢ ፍልልይ ዝፈጠረ እዚ ማሕበረ ኮማት ዝበሃል ዘሎ ኤምባሲታት ደገ ዘሎ ንሱ። ናይ ሕጂ ብዙሕ ቃለ መሕተት ኣካይድና። ኣነ ዘይኮንኩ ጆርጆ ዝበሃል ኣብ ኣውስትራልያ ዘሎ ቋንቋ ምስቲኦም ሓለፍቲ ናይ ቤት ትምህርቲ ቋንቋ ኣደ እዚኦም እኳ ማሕበረ ኮማት እዮም። እቲኦም እኳ ወከልቲ ናይ መንግስቲ ኮይኖም ወይ ወከልቲ ናይ ኤምባሲታት ኮይኖም ዝሰርሑ ዘለዉ ኣብቲ ዘተ ሕጂ ጆርጆ ማለት ክርስትያን እዩ። ቋንቋ ኣደሲ ተምህሩ ኣለኹም፣ ፅቡቕ ማለት ምዕቡል እዩ ትገብርዎ ዘለኹም። ካልእ ቋንቋታት ከ? ኖ ኖ ኢላቶ፣ ንሕና ካልእ ቋንቋ ኣይግድሰና፣ ንሕና ቋንቋና ትግርኛ፣ ብትግርኛ ኢና። ንሳ ከዓ ናይ ልባ ስለ ዝተዛረበት ኣነ የኽብራ እየ። እቲኣ ሓላፊት ናይ ቤት ትምህርቲ ኣብ ማንሃይም ዘላ፣ ኣብ ኩሉ ኣብ ሽቱትጋርት፣ ኣብ ፍራንክፎርት ገለ በዚ ምትዕሽሻው ገዲፍና ሕጂ ቋንቋ ኣደ ነዚኦም ኩሎም ማሕበረ ኮማት ኣብ ንዕኦም ጥራይ ትግርኛ፣ ኣሜሪካ ይኹን ኣውሮፓ ይኹን ኣብ ኩሉ ዋላ ኣብ ማእኸላይ ምብራቕ ዘሎ ቋንቋ ኣደ ዝበሃል ንዕኦም ትግርኛ እዩ። ትዘውተርዎ ከዓ ኣብ ኤርትርያ ሕጂ ሓደ ደፊሩ ቋንቋ ዓረብ ቋንቋ ባዕዳውያን እዩ ዝበለ የለን። ካብ ፕሬሲደንት ጀሚርና ክሳብ ታሕቲ ከድካ የለና። እዚ ሕማም ኣብ ደገ ዘሎ እኮ። ዓረብ ኢና ዝበለ ሰብ የለን። ቋንቋ ዓረብ ማለት ብዙሕ ንሳ እያ ምስ ዓለም ተራኽበና ዘላ። ሕጂ ብትግርኛ ሕጂ ደብዳቤ ፅሒፍካ ዘንብቦ ሰብ የለን ኣብ ዓለም። ብዓረብ፣ ብእንግሊዝ፣ ብፈረንሳ፣ ብገለመለ እዚ እኳ እዚ ናይ ሕጂ እቲ ዝኸፍአ ከዓ እቲ ምትዕሽሻው ሺ ይቕፅል ኣሎ። ኣብቲ ኮሜንት ዝፅሕፍዎ ዘለዉ ቋንቋ ዓረብን ትግርኛን ናይ ኦፊሻል ናይ ንሰርሓሎ ኢና ዶ? መን ኢልዎ? ስቕ ኢልካ ንስኻ ኣብ ጀርመን ኮንካ ኣብ ኒውዮርክ ከምኡ ክትብል ትኽእል ኢኻ። ኣነ ኣባል ናይ መንግስቲ ነይረ። ቋንቋ ዓረብ ዋላ ሚኒስትሪ ዜና ሕጂ ኣባል ናቶም ወኪል ናቶም ስለ ዝነበርኩ ቋንቋ ዓረብ እቲ ዜና ብትግርኛ ይፀሓፍ፣ ዳሕራይ ንስኻ ትትርጉሞ ኣብ ኩሉ ናይ ብሄራት ይኹን ዋላ ንኹን። ካልእ ከዓ ኣብ ሚኒስትራ ወፃኢ ጉዳይ ዘሎ ብተርጎምቲ እዮም ዝሰርሑ። እዚ ናይ ሴክሽን ኣሎ፣ ናይ ሚድል ኢስት ኣሎ፣ ናይ ኤሽያ ኣሎ፣ ናይ ኣሜሪካ ኣሎ። እዚኦም ኩሎም ሓለፍቲ ዓረብ ኣይኽእሉን እዮም። ተርጎምቲ ኣምፂኦም ከም ደብዳቤ ክፀሓፍ ከሎ ሓደ ተርጎማይ መፂኡ ንስኻ ትግርኛ ፅሒፍካ እዚኣ እስኪ ተርጉማ ኢልካ እዮም ዝሰርሑ ዘለዉ። ስለዚ ከም ቋንቋ ኣሚንካላ ትሰርሓላ ቋንቋ የለን ኣብ ኤርትራ። እዚ ምዕርነት ገለ ዝበሃል ዘሎ እዚ ኢልካ ማለት ግዜኡ ሓሊፉ። ሕጂ ኣነ ሕጂ ሰብ ቋንቋ ዓረብ ክመሃር ዘይደሊ ክትግድዶ ኣይትኽእልን ኢኻ። ግና እቲ ቋንቋ ዓረብ ክመሃር ዝደሊ ከዓ ሓሳቡ ከኽብሮ ኣለኒ። እዚኣ እኳ እያ ሕጂ ዘላ። ንስኻ ክትኽልክሎ ኣብ ገዛኻ እንታይ ትዛረብ? ድሕረ ከዓ ካብቲኦም ሓለፍቲ፣ ዓበይቲ ሓለፍቲ ቃላት ሓሲብካ ክትዛረብ ኣገዳሲ እዩ ኮይኑ ይረአ። እዚ ሕጂ ማለት ዝሓለፈ ሰሙን ዝርእዮ ዝነበርኩ ኣብ ኩሉ ማዕከናት ዜና ኣውያት ዝገብሩ ኣለዉ፣ ግና ዓው ኢሎም ክዛረቡ ኣይኽእሉን። ብፍላይ ከዓ እዚኦም ኣብ ማእኸላይ ምብራቕ ዘለዉ፣ ኣብ ስዑዲ ኣረቢያ፣ ኣብ ኩዌት ገለ ዘለዉ ይሕሞም እዮም። ንዓይ ይፅሕፍሉ እዮም። ርኢኻ ሰሚዕኻ ዶ ፕሬሲደንት እንታይ ኢሉ? ባፅዕ የላን ኢሉ፣ ዓሰብ የላን ኢሉ፣ ኣበይ ኣሎ እዚ የለን፣ ኩሉ እቲ ከምኡ ኢሉ ማለት ከምዚ ፀርፊ ኮይኑ። ኣነ ከዓ ብቐሊሉ በልኮ፣ ንሱ ከምኡ ኢሉ፣ ከምኡ ስለ ዝበለ ሕጂ ንስኻ ማለት ሪኣክት ክትገብር የብልካ። ኣነ እንታይ ምመለስኩሉ ነይረ? ኣስመራ ኣላ ድያ? ከረን ኣላ ድያ? ሰንዓፈ ኣላ ድያ? ዓዲ ቀይሕ ኣላ ድያ? ሃዘሞ ኣላ ድያ? እዚ ኩሉ ማለት እቲ ሕጂ እዚኦም ባፅዕ ጥራይ የላን ኢሉ ኢሎም ኣውያት ዝገብሩ ዘለዉ ኩሉ ኤርትርያ የላን። ህዝቢ ከማን የለን። እቲ ዘሎ ገሊኡ ኣብ ሳዋ ኣሎ፣ ገሊኡ ኣብ ዲፋዓት ኣሎ። ሕጂ ንስኻ ቁሩብ ማለት ብፀቢብ ክትርእዮ የብልካን እቲ ጉዳይ። ኤርትርያ ኩላ ዓንያ ኣላ። ንሱ ናይ ስምዒት ናቱ ተዛሪቡ ዝርእዮ ዘሎ ወይ ከዓ ማለት እንድዒ ንዕኡ ይምልክቶ። ንምንታይ ከምኡ ኢሉ ኢልካ ሕጂ ንስኻ ኣብ ክትዕ ወይ ከዓ ኣብ ሕማም ናይ ኣውራጃ፣ ናይ ሕማም ናይ ሃይማኖት ኣብኡ ክትኣቱ የብልካ። የለን። ባፅዕ የላን ኢሉ፣ ኣነ ከዓ ይብሎ ኣስመራ የላን። ማይ የብላ፣ መብርሂ የብላ፣ እንታይ ትሓይሽ ካብ ባፅሒ? ሰብ ኣብኡ ዝንቀሳቐስ ዘሎ ማለት ቁሩብ ማለት ገዛውቲ ስለ ዘለዎም፣ እቲ ገዛውቲ ከዓ ኩሉ ክፅገን ዘይከኣለ ገዛውቲ ኣሎ። እዚኣ ብቐሊሉ ክንብሎ እንተኾይንና፣ እዚ ኩሉ ፀገማት ዝገልፆ ዝነበርኩ ለይትን መዓልትን ከዓ ገለ ማእለያ ዘይብሉ ማለት ፕሮግራማት ነቕርቦ ዘለና ንምንታይ? እቲ ሕማም ዘሎ ንዕኡ ማለት ክነጋፍሖ ወይ ከዓ ማለት ክነትርሮ ዲና ንገብሮ ዘለና? ኖ፣ ኖ። እዚ ክዕረ ዝደሊ ሰብ እንተሎ ወይ ኩልና ሓሳብ እንተገና፣ እቲ ቀዳማይ እቲ ንገብራ ዘሎና ቅዋም ነትግብሮ ኣለና። ኣብ ቅዋም ዳሕራይ ዋን ባይ ዋን፣ ሓደ ብሓደ እንታይ ዝፍቀድ እንታይ ዘይፍቀድ ብስምምዕ ናይ ህዝቢ ስለ ዝኾነ እቲ ቅዋም ዋላ ሕጂ ሪቫይዝ ንግበሮ፣ ሕጂ እቲ ቅዋም ተፃሒፉ ዘሎ ነመዓራርዮ ነመሓይሾ ገለ ዝበሃል እዚ ቅቡል እዩ። ግና ሓንቲ ኣነ ከም ዜጋ ዘይቅበላ፣ እዚ ዲክቴት ናይ ህዝባዊ ግንባር ይኹን ናይ መንግስቲ ይኹን ንሕና ከምዚ ወሲንና ኣሎና ክግበር ኣሎ መን ኢልዎ? መን ዝሃቦም ስልጣን? ግዝያዊ መንግስቲ እዚ ኩሉ ኣብ ዓለም ዘይተራእየ ማለት 32 ዓመት ከም ድላያ ትሰርሕ፣ ከም ድላያ ሕግታት ተውፅእ ገለ መለ፣ እዚ እኳ እዩ ሕጂ ተቃውሞ ዘይኮነስ እዚ ክዕረም ኣለዎ። እዚ ህዝብና ፋሕ ኢሉ ዘሎ ከመይ ጌርካ ሕጂ ሪስፔክት እናተኸባበርካ ከምቲ ናይ ኣቦታትና ናይ ታሪክና ተመሊስና ፀገም ናይ ቋንቋ ፀገም ናይ ሃይማኖት ኣብ ኤርትራ ተሪኡ ኣይፈልጥን፣ ዝርአ ከዓ ኣይኮነን። እዚ ሕማም እዚ ኣብ ዲያስፖራ ዘሎ ክእለ ኣለዎ። ክእለ ኣለዎ ክብል ከለኹ ቀዳማይ ነገር እቲኦም ሕጂ ንሕና ወይ ውሕጅ ዝብሉ ኣለዉ። ንሕና ኢና ማሕበረ ኮማት፣ ንሕና ኢና ወከልቲ፣ ንሕና ኢና ኤርትራውያን፣ ንሕና ኢና ህግደፍ ገለ ዝብሉ ዘለዉ እዚኦም ማለት እዚኦም ክውገኑ ኣለዎም። ዝመፁ ዘለኹ ኣብ ፕሮግራማት 2024 ኣብዚ ክንሰርሕ ኢና። ቀዳምነት ሂብና ጉዳይ ናይ ቅዋም፣ ጉዳይ ናይ ሓድነትና፣ እዚ ኩሉ ምኽንያታት ሕጂ ዝፍጠር ዝነበረ ንምንታይ እቲ ህዝብና ከምዚ ፋሕ ኢሉ ኣሎ? ኩሎም እቲኦም ገዳይም ተጋደልቲ ሕጂ ዘይጋገ የለን። ዋላ ተጋገዮም እናፈለጥና፣ ዋላ እቲኦም ሕጂ ብዕድመ ደፊኦም ዘሎ ኩሎም ዓዲምካ፣ ኣነ ሕጂ ካብቲ ኩሉ ቅድሚት ተሰሪዐ እቲ ጀነሬሽን ናታ ኣነ ሓደ ካብኦም ካብቲ ጌጋታት ናትና ክንመሃር ኣሎና ዝብል ሰብ እዩ። ተጋጊና ከዓ እዩ። ሓድሽ ወለዶ ሕጂ ንስኻ ስቕ ኢልካ ማለት ከም ድላይካ ክትዝውሮ፣ እዚኣ ከምዚ ክትኸውን ኣላ፣ ንስኻ ናይ ኣውራጃ ማሕበር መስሪተሉ እሞ ንስኻ ናይ ኣውራጃ እንተ መስሪትካ እቲኦም ካልኦት ክምስርቱ እንድዮም። ኣነ ሕጂ ዝርእዮ ዘለኹ ብዛዕባ ኣይተዛረብኩም፣ ገለ ከዓ ሕማም ዘለዎም ማለት ንዓይ ከም ፀላኢ ወይ ከም ሸይጣን ዝርእዩኒ ዘለዉ። ሎሚ ማሕበራት ብደረጃ ናይ ንኣሽቱ ዞባታት፣ ንኣሽቱ ዓድታት፣ ባፅዕ፣ ሕርጊጎ፣ ግንዳዕ፣ ከረን፣ ኣቆርዳት ገለ እናበልካ ኩላ ኣብኣ ተጠርኒፋ ኣላ እቲ ህዝቢ። ንምንታይ ከምኡ ይገብሩ ኣለዉ እንተ ኢልካ፣ ነቲኦም ካልኦት ማለት ንሕና ተገሊልና፣ ተነዒቕና፣ ተረሲዕና ገለ ዝብል፣ ቋንቋና ተጨፍሊቓ ዝብሉ ከዓ ብዙሓት ኣለዉ። እዚታት ሕጂ ንስኻ ቋንቋኻ ተጨፍሊቓ፣ ዋላ ቋንቋ ናትካ፣ ኣነ ሕጂ ቋንቋ ናተይ፣ ዋላ ብሄር ትግረ ይኹን፣ ኣነ ኩሉ ቋንቋታት ከም ናተይ ገይረ እየ ዝርእዮ ዘሎ። ግና እቲ ፋሕ ዘብለና ዘሎ መካኒዝም ብመደብ ዝስራሕ ዘሎ እዚኦም ክእለዩ ኣብ ውሽጢ ሃገር ይሃሉ ዋላ ኣብ ደገ ይሃሉ። እዚ ከዓ ኣብ መደምደምታ ክብሎ ዝደሊ፣ እዚ ኮሚኒቲ ዝበሃል ዘሎ ኣብቂዑ ተገማሚዑ ከዓ ፍራንክፈርት እንተኾንካ ሓደ ኣውራጃ ወይ ሓደ ብሄር ገለ ዝውክል ስለ ዘይኮነ ንህዝቢ ኤርትራ ኣይውክልን። ስለዚ እዚኦም ኩሎም ሕጂ ምንቅስቃሳት ጀሚሮም ዘለዉ እቲ ጌጋታት 30 ዓመት ዝገበረ ቅድሚኡ ካብ ግዜ ብረታዊ ቃልሲ ዝሓለፈ ንዕኡ ከይደግሙ እዚ ናይ ሸጣራ ንሕና ሕጂ ወይ ከዓ ማዕከን ናይ ቋንቋ ዓረብ ምስቲ ንስኻ እትገብሮ እንተጌርካ ይረአ እንድዩ ሕጂ። እሱ ኣይኮነን ሕጂ ቋንቋ ዓረብ ተዛሪብካ ብትግርኛ ብትግሬ ብንሱ ኣይኮነን። እቲ ንዓና ብሓባር ዘስርሓና እንታይ እዩ? ኣሎ ሕጂ ጽቡቕ ኣሎና ሓድነትና። ንሕና ከምዚ መደባት ነይሩ፣ ኣነ ሓደ ካብኦም ሰርሖ ዝነበርኩ ማለት ናይ ኣብ ዲያስፖራ ዘሎ ፕሮግራም ናይ ሓደ ልቢ ዝበሃል፣ ሓደ ልቢ የለ ዋላ ሓደ ስቡእ የለ። ኩሉ ከዓ ሕጂ ብዝርዝር ንዛረበሉ እንተኮይንና ክንዛረበሉ ከዓ እዩ። ዝዓበየ ሰላማዊ ሰልፊ ኣብ ሽትራስበርግ ዝነበረ ፈረንሳ ኣብቲ ግዜ ምፍርራም ናይ ኣልጀር ዝነበረሉ ግዜ ኣብኡ ኣብቲ ፓርላማ ዘሎ ኩላ ካብ ኤውሮፓ ከምኡ ህዝቢ ብብዝሒ ሰላማዊ ሰልፊ ሪአ ኣይፈልጥን። 15,000 ዝኾኑ ካብ ዝተፈላለየ ማለት ካብ ኤውሮፓ መፂኦም ነይሮም። ብማኪና ዝመፀ፣ ብኣውቶቡስ ዝመፀ፣ ካብ ስዊድን ከዓ ተልዕሎም 24 ሰዓት ከይደቀሱ ከለዉ ኣብኡ መፂኦም። ሕጂ እቲ ሓድነትን ዘይሓድነትን ከመይ ኣበይ ኢኻ ትርእዮ? ጎድለታት ዘሎ ሃገፋት ዘሎ ከመይ እዩ ዝርአ? ኣነ ሽዑ ሓላፊ ናይ ዜና ነይረ። ኣብ ኣስመራ ከዓ ምስ በዓል ናይቲኦም ናይ ራድዮ በዓል ኣሲምባ በዓል ኣስመላሽ ምስኦም ተሰማሚዕና ከመይ ጌርና እዚ ሸፈነ ዝተፈላለየ ቋንቋታት ማለት እቲ ህዝብና ኣብ ዓዲ ዘሎ ድምፂ ሓፋሽ ኢሎምና ንሕና ብሽዱሽተ መስመር ክንሕዘልኩም ኢና ፍራይ ብትግረ፣ ብሳሆ፣ ብዓፈር፣ ብበዳዊት፣ ብትግርኛ፣ ብዓረብ፣ ብኩሉ ማለት ሽዱሽተ ቴሌፎን ሽዱሽተ። ኣነ ምሳይ ዝነበሩ ብፆተይ መሳርሕተይ ኣብቲ ናይ ቤት ፅሕፈት ዘይኮነስ እቲኦም ብተወፋይነት ምሳና ዝሰርሑ ዝነበሩ በዓል ዮሴፍ ገብረየሱስ ሓደ ካብኦም ሕጂ ትርእይዎ ኣለኹም ምሳና። ናቲ ቴሌፎናት ናቶም ወሲድና እቲ ናምበር ኢድናዮም። ሕጂ ነቲ ኤምባሲታት ከይ ኣብ ሎንደን ዘሎ ኣብ ስዊድን ዘሎ ኣብኡ ደው ኢልና እቲኦም ቋንቋ ኣደ ዝዛረቡ ኣዳሊኹም ምፁ ቁሩብ ማለት እቲ ሓበሬታ ዝህብ ዝተፈላለዩ ቋንቋታት ካብ ስዊድን ሽዑ ቁንስል እዚ ወዲ መንታይ ሕጂ ናይ ኣመሓዳሪ ናይ ደንካልያ ዘሎ እሱ ቁንስል ነይሩ። ደው ኢሉለይ ንዓይ ሕጂ ኢሉንወ ረኺብና ኣሎና ብትግሬ ዝዛረቡ ብዓፈር ከዓ ሓደ ክልተ ካብ ጀርመን ገለ ኣምፂና 12,000 ዝኾኑ ተሳቲፎም ነይሮም። ኩላ ሕጂ ዝሓተትናዮም ማለት ሰብ 10 ሰብ ከዓ ብቋንቋ ኣደ ዝዛረቡ ኣይረኸብና። ናይ ብሌን ኩናማ የለውን ኣብዚ ኣብ ኣውሮፓ ይረኣኹን ኣብ ኣውስትራልያ ኣሎ። ስለዚ እንታይ ርእየካ እሞ ሕጂ ንስኻ እቲ ጭርሖታት ናትካ ሓደ ልቢ ሓደ ገለ መለ ኢልካ ዓው ኢልካ ትዛረበሉ ኣበይ ኣለዉ እሞ ሕጂ ኣብቲ ሰላማዊ ሰልፊ ኣገዳሲ ማለት ሃገርካ ተወሪራ ኣላ። እቲ ማለት እቲ ውሳነ ኣብ ኣልጀር ዝወፀ ክትግበር ኣለዎ ዝብል ኣብ ፓርላማ ክትጠርዕ መፂኻ ኣብዚ ዘይመፅእ ማለት ገለ ፀገም ኣሎ ኣለውን። እቲ ሪያሊቲ ሕጂ ንምንታይ ይሽፈን ኣሎ? ኣብ ፌስቲቫላት የለውን። ኣብዚ ናይ ሰላማዊ ሰልፊ ዝግበር ዘሎ ንሕና ኤርትራውያን ገለ ዝብሉ የለውን። እሞ የለውን ክትብል ከለኻ ብኻልእ ተጠርኒፎም ኣለዉ ማለት እዩ። ኩሎም ተቃወምቲ ማለት ዘይኮነስ ግና ኣብኡ ገለ ኣብ ገዝኡ ኮፍ ኢሉ ማለት እዚ ንዓይ ኣይምልክተኒ ኢሎም ገዝኡ ኮፍ ኢሉ። እዚ ሕጂ ንዕኡ ማለት ክትኣሊ እንተኾንካ ቅድም ቀዳድም እቲ ሕጂ ጎዲሉ ዘሎ ብዓዲ እዚ ኩሉ ኣብ ዕንወት ዘእትወና ዘሎ ቅዋም ዘይምህላው፣ ሕጊ ዘይምህላው ከዓ ናይ ሕጊ ክብል ከለኹ ሕጊ ኣሎ። ሕጊ ግና እዚ ህዝባዊ ግንባር ዝሃንፀፆ ንዖም ንኣባላቶም ዝምልክት እዩ፣ ናይ ህዝቢ ኤርትራ ኣይምልክት እዩ። እዚኣ ስለ ዝበልካ ሕጂ ንስኻ ማለት ፀላኢ ኢኻ። ንዓይ ወያነ ክብሉና ይኽእሉ፣ ዋላ ወያነ ክስሕቁ እዮም ማለት ንዓይ ወያነ እንተኢሎም ፈልጡ እዮም ማለት። ካብቲኣ መዓልቲ እተመስረተላ እቲ ኣዋጅ ናቶም ዝወፀ ኣነ ካብቲኣ መዓልቲ ተለዒለ ማለት ኣብ ኩሉ ኣብ ዓለም ዘሎ ጋዜጣታት ናይ ዓረብ ይኹን ናይ ጀርመን ይኹን ገለ ኣብኡ ቃውሞ ነለ ክሳብ ሕጂ ከዓ ማለት መስመረይ። ሕጂ ኣነ ህወሓት ክብል ከለኹ ወይ ከዓ ትግራይ ክብል ከለኹ ፈልየ እኳ እዩ ዝርኢ። ናቲ ፀገምና ምስቲኦም ኤሊት እቲኦም ማለት TPLF ዝመስረቱ ብቁፅሪ ከዓ 500 ኣይኮኑ። ህዝቢ ትግራይ ሕጂ ተለኪሙ ዋጋ ከዓ ከፊሉ ኩሉ እቲ ከምቲኣ ሱዳን ኩሉ ዓንዩ ህዝቢ ተቐቲሉ ናቶም ናብርኦም ሕጂ ጥሜት ከዓ ኣብኡ ተዘርጊሑ ዘሎ እዚ ሳላ እቲ ጌጋታት እኳ እዩ። ንሕጂ ሓደ ዝድንግፅ ሰብ የለን ክትብል ኣይትኽእልን። ኩሉ ሰብ ማለት ሕጂ እቲ ዝርእዮ ዘሎ ፅቡቅ እዩ ዝብል ሰብ የለን። ሰብ ክጠሚ ክቕተል ክትርኢ ከለካ ብዘይ ሕጊ ድንግፅ እዩ። ግን ንሕና ማለት ፅልኢ ከምዚ ምስ ህዝቢ ኩላ ትግራይ ምስኣ ፅልኢ ኣለና ዝብል እዚ ሓደ ዓሻ ክኸውን ኣሎ። ምስ ህዝቢ ኢትዮጵያ ፅልኢ ኣለና ዝብል እዚ ከዓ ዓሻ እዩ። እቲኦም ኤሊት እዩ። ቀደም መለስ ዜናዊ ነይሩ፣ ቅድሚኡ ከዓ መንግስቱ ነይሩ፣ ቅድሚኡ ከዓ ሃይለ ስላሴ ነይሩ። እዚኦም ኩሎም ክሊክ እዮም። ናትካ እቲኦም ጥቕሚ ዘለዎም ወይ ከዓ እቲኦም ኦፖርቱኒስት እቲኦም ንዖም ኣኪብካ ማለት ቅድሚት ትሰርዖም፣ ብኦም ብሓይሊ ከዓ እቲ ጀነራላት ከዓ ዝደልይዎ ትገብረሎም፣ ቪላታት ይገብሩ ማለት ኩሉ ንብረቶም ፅቡቅ ተመሓየሸሎም ይስዕቡኻ። እቲ ኣሕዛብ ግና ኢንክሉዲንግ ህዝቢ ኤርትራ ከዓ ኣብዚታት ፅልኢ የብሉን። ምስ ሱዳን ይኹን ምስ ኢትዮጵያ ይኹን ምስ ጅቡቲ ይኹን ምስ ገለ ይኹን እቲ ፅልኢ ዘሎ መንጎ እቲኦም ኤሊት እዮም፣ እቲኦም ሓለፍቲ ኣብ መሪሕነት ዘለዉ። ሕጂ ኣብ መደምደምታ ብዙሕ ነገራት ኣሎ። ገሊኦም ሕጂ ጌጋ ከይርድኦም ኣነ ዝብላ ዘለኹ ንሕና ኣብ ንቡር ክንመልሶ እንተኮይንና እዚ ኩሉ፣ ብዙሓት ኣለዉ ሕጂ እዚ ከይዓነወ ካልእ ክንገብር ኣይንኽእልን ዝብል እዚ ጌጋ እዩ። ጌጋ ብጌጋ ክትእርም ኣይትኽእልን። ኣነ እንታይ በልኩ እቲ ኢንፍራስትራክቸር ሕጂ ኩሎም እዚኦም ኣመንቲ ናይ፣ እዚኦም ሰዓብቲ ንበሎም ደገፍቲ ንበሎም ካብ ኩሎም እዚኦም ንሕና ምስ መንግስትና ምስ ህዝባዊ ግንባር ዝብሉ ኣብ ቦትኡ ኣለዉ፣ ግደፎ። እቲ ሕጊ ሕጂ ከዓ ንዕኦም የፍቅደሎም ንዓኻ ኣይክልክለካን እዩ። ማንም ሰብ ነበርቲ ኣብ ኣውሮፓ ዘሎ ኣሜሪካ ዘሎ እዚኣ ሓንቲ ማሕበር ክትምስርት ንኩሉ ሴም ራይት ኩሉ ሓደ ማለት መሰል ኣለዎ ሓደ ሰብ። ፓራሌል ሕጂ እዚ ዓንዩ ዘሎ እዚ ከዓ ስቕ ኢልካ ማለት ናይ ኣዕሩኽ ናይ፣ ብስምዒት ናይ፣ ካልእ ዘሎ ገዲፍካዮ ንስኻ እቲ ካልእ ክትምስርት ከለኻ እቲ ኣልተርናቲቭ እቲ ህዝቢ እቲ ኣልተርናቲቭ ክርኢ ኣለዎ። ኣነ ሕጂ ብረጌት ንሓመዱ፣ ለውጢ ክነምፅእ ኢና ገለ በለ እንተበለ ለውጢ እንተዘይገበሩ መን ክመፁ? ሓደ ክልተ ከምዚኣ ሕጂ ኣብ ኣስመራ ዝገብርዎ ዘሎ ሰለስተ ኣርባዕተ ቋንቋ ዓረብ፣ ቋንቋ ዓረብ ገለ መለ ክዛረቡ ተምፅኦም፣ ማለት ሓድነት ጌርካ ማለት ኣይኮነን። ኣነ እቲ ህዝቢ ክመፅእ እንተኮይኑ ማዕርነት ዝበሃል ዘሎ እቲ ተራ ናቱ እንታይ እዩ? ንስኻ ክትዝውሮ ኣይኮንካን። እዚኦም ሕጂ ኣብ ኢትዮጵያ ዘለዉ ክንደይ ኣምሓራ ይኹኑ ተጋሩ ይኹኑ ናይ ህወሓት ይኹኑ ገለ መለ ንክንደይ ዓመታት ዘዊሮሞ እቲ ሰብ። ጀነራላት ሕጂ ኣብ ናይ ሓይልታት ኢትዮጵያ ዝነበሩ 98% ኩሎም ጀነራላት ካብ ትግራይ ነይሩ፣ ካብቲኦም ኣባላት ናይ ህወሓት ነይሩ። ኣብይ ኣሕመድ ሕጂ ኩሎም ንዖም ኣደስኪሉ ናቶም ፅዩ። እንታይ ለውጢ ገይሩ? እዚ ኩሉ እቲ ፖለቲካል ጆክ እኳ እዩ። ሕጂ ንስኻ ትብል ከለኻ ማዕርነት ንስኻ ብቃል ፅቡቕ ስለ እተዛረብካ ንሕና ሓደ ኢና ሃይማኖት ዘይበና ገለመለ ዘይበና ገዲፍካ እቲ ቅዋም ኣነ ሕጂ ንዓይ ዋላ ክትረዳእኒ እንተኾንካ ቀዳማይ እቲ መሰል ናይቲ ሕብረተሰብና እዚ ማዕርነት ንብሎ ዘሎና ተራ ናቱ እንታይ ክኸውን እዩ? ዋላ ውሑዳት ይኹኑ ሕጂ ረሻይዳ ከይበና ገለ ከይበና ኩሉ እቲ ህዝቢ ማለት ማዕረ ዋላ ውሑዳት መሰሎም ሕጂ ውሑዳት 2% ስለ ዝኾኑ መሰሎም ክትግህስ ኣይኹንካን። ኣብቲ ሕብረተሰብ ክሳተፉ ኣለዎም። ብዙሕ ሕቶታት ሕጂ ዝቐርብ ኣሎ። እዚኣ ሃገር እዚኣ ከመይ ትምራሕ ኣላ? ኣብ ኤምባሲታት ናትና ኩሉ እቲ ኤምባሲታት ባይ ዘ ወይ መስትያት ናይቲ ዓዲ እኳ እዩ። ኣበይ ኣለዉ እዚኦም ብሄራት ኣብቲ ኤምባሲታት? ሓደ ኣገልግሎት ንኽረክብ ተርጓማይ ሒዝካ ክትመፅእ ዲኻ? ንምንታይ? ናይ ውሱናት ሰባት እያ እዚኣ ሃገር ዝብሉ ብዙሓት ኣለዉ፣ ግና ዓው ኢሎም ኣይዛረቡን፣ ይፅሕፉ ኣለዉ ንዓይ። ሓቆም። ንምንታይ ሕጂ ማለት ሓደ ዲፕሎማት ወዲ ዓፈር ይኹን ወዲ ሳሆ ይኹን ወዲ ኩናማ ይኹን ወዲ እቲኦም ናይ በዳዊት ይኹን ክደርፉ ከለ ተምፅኦም ኢኻ። ግና ኣብቲ እንተሽሙ ንምንታይ ዘይትሳተፉ? ስካ ሕጂ ዘሎ ሕጂ እዚ ኣግሂድና ክንዛረብ ኣነ ሕጂ ማለት ኩላ እቲኣ ብሄራት ወይ ከዓ ብቀቢላታት ገለመለ ክትምራሕ ዘይኮነስ እቲ ሕጊ ማለት ኣብዚ ኩሉ ኣብ ዓለም ዘሎ ኣብ ጀርመን ኩሎም ይሰማምዑ ማለት ኣይኮነን። ብሕጊ ተቐይዶም እዩ ዝኸዱ። ሕጊ ዝጥሕስ ከዓ ይቕፃዕ እዩ። ካብቲ ላዕለዋይ ሓላፊ ኣብ ፕሬዚደንት ናይ ሃገር ዘሎ ክሳብ ታሕቲ ፖሊስ ይኹን ገለ ይኹን ኩላ ማለት ሕጊ ኣኽቢሮም ካብ ሕጊ ፈሪሆም እኳ እዮም። ካብቲ መቕፃዕቲ ፈሪሆም ዳ እምበር እዚኦም ካብኦም ዝኸፍእ ሰብ የለን። ሕጂ ሕጊ ክተኽብር እንተኾንካ ሕጊ ናይ ህዝባዊ ግንባር ኣኽብር ማለት ዝብል ሰብ እንተሎ እዚ ንዕኡ ይምልክቶ፣ ንዓ ይምልክተኒ። ናይ ሓባር ሕጊ ቅዋም ከዓ ናይ ሓባር እቲ ንድፊ ሕጂ ኩሉ ህዝቢ ኣይተሳተፎን ክንብል ንኽእል ኢና። ብዘይግድሽ ግና እቲ ኣብኡ ዘሰፊሩ ዘሎ ክተንብቦ ከለካ እቲ ባይታ ዘዝጠቆ ስለ ዝኾነ ዋላ ሃጓፋት ዋላ ጉድለታት ይሃለዎ፣ ዋላ ጉድለታት እንተለዎ ድሓን ኣርሞ ኢኻ፣ ማላኣሉ ኢኻ ገለ መለ። ግና ብዘይ ቅዋም ተቃወምቲ ይኹኑ መንግስቲ ትኹን ብዘይ ቅዋም ንቅድሚት ክስጉሙ ኣይኽእሉን። እዚ ሕጂ ኖ ኖ ንሕና ሲ ሓያላት ኢና፣ ሕጂ ንኣሜሪካ ስዒርና ፅንዓትና ገለመለ ዝብል ዘሎ እዚ ኩሉ ፅባሕ ከዓ ኣውያት ዝገብሩ ንሶም እዮም። ከምዚ ኣብ ሱዳን ዝረኣናዮ ሕጂ ዑመር ኣልበሺር መን ይስዕረኒ ኣሜሪካ ድሕሪ ጫማ ናተይ ይብል ነይሩ። ኣበሎ ሕጂ ቤት ማእሰርቲ ኣሎ፣ ሞይቱ ድዩ ኣሎ ድዩ ዝነግረካ ሰብ የለን። እቲኦም ምስኡ ዝነበሩ ጥቕኡ ዝነበሩ ሓገዝቲ ናቶም ኣሲስቴንት ኣማኸርቲ ናቶም ንሶም ከም ዕልዋ ገይሮም ማለት ንስኻ ሲ ይኣኽለካ ኢሎም ኮፍ ኣቢሎም። እቲ ሃገር ከዓ ኣበይ ይመርሕዋ ኣለዎ ረኣዩ። ሕጂ ንሕና ሕማቕ ዝደሊ ሰብ የለን፣ ሓድነት ዝፀልእ ሰብ የለን። ግና እቲ ኣብ እቲ ምሕደራ ዘሎ ጌጋታት ሕጂ ንኩሉ ህዝቢ ሕማቕ እዩ ክትብል ወይ ከዓ ንኩሎም ማለት ኤርትራውያን ሕጂ ይጋገዩ ኣለዉ ኢልካ ክትዛረብ ነውሪ እዩ። በዚ ሎሚ ዘቕርቦ ዘለኹ ብዙሕ ማለት ኮሜንት ክገብሩ እዮም፣ ብዙሕ ማለት ኣውያት ክገብሩ እዮም። እዚ ከዓ ልሙድ ኣይኮነን ከምዚ ክትዛረብ። ብቋንቋ ኣደሲ ፅቡቕ ኣሎ፣ ማዕርነት ኣሎ፣ መሰል ኣሎ ገለ ዝብል ሰው ስቕ ኢልካ ማለት ምትዕሽሻው እዩ። መሰል ዝበሃል የለን። ሕጂ ኣነ ቋንቋ ትግርኛ ክብል ከለኹ እዚ እኳ ሜንታል ኣብ ሓንጎል ናይ እቲኦም ሓለፍቲ ናይ ህዝባዊ ግንባር ኣሎ ዳ ኣብ ህዝቢ የለን። ያ ፊልም ርኢኹማ ንምንታይ ቋንቋ ዓረብ ይመሃሩ ኣለዉ ገሊፆሞ እዮም። ካብኡ ንላዕሊ የለን። ጠቕምኻ ንረብሓ ናትካ ማለት ዳ እምበር ሕጂ ንስኻ ቋንቋ ዓረብ ስለ ዝተምሃርካ ከምዚ ሕጂ ጀርመን ዝተምሃረ ጀርመን ክኸውን ማለት ኣይኮነን። ፈረንሳ ዝተምሃሩ ኤርትራውያን ዋላ እንግሊዝ ዝተምሃሩ እንግሊዝ ክኾኑ ኣይኮኑን። ናብራኦም ከመሓይሹ ኣብ ዓለም ዘሎ ከዓ ክርድኦም ኣብኡ ኣቲኻ ኣብኡ ከዓ ተራኻ ክትፃወት ሃገርካ ክትከላኸል እንተኾንካ ብስፍሕ ዝበለ ማለት ኣብኡ ኣቲኻ ማለት ክትረድእ ክትርዳእ ዝብል እኳ እዩ። ሕጂ እዚ ተስፋ ገብር ካልእ ትርጉም ከይህብዎ ተኸባቢርካ ምንባር ኣብ ንቡር ንምለስ እንተኮይንና እዚ ኩሉ ዘሎ እዚ ኩሉ ኣርቲፊሻል እዩ። ፌስቲቫላት ይኹን ገለ ዘሎ እዚኦም በዓል ውሱናት ሰባት ዝዝውርዎ ንረብሓታት ይኹን ንካሊእ ይኹን ኣብኡታት ኣትየ ሕጂ ክዛረብ ኣይኮንኩን። ግና ንሕና ፌስቲቫል ክንብል ከሎና ኩሉ ዝሓቅፍ ክኸውን ኩሉ ክሓቅፍ ክብል ከለኹ ንስኻ ሕጂ ዲክቴት ክትገብር የብልካን። ኖ ኣነ ሕጂ ብቋንቋ ናተይ ጥራይ ኣነ ዝደልዮ ግብእ እንተኸተ ክሳብ ኣብቲኣ ፀደፍ ከምቲኣ ሕጂ ሱዳን ፀዲፎማ ዘለዉ እቲኣ ጉድጓድ ኣብኣ ክትፀድፍ ኢኻ። ናይ ሓባር ክትገብር እንተኾንካ ቀዳማይ ኣነ ኣብኡ ክመፀካ እንተኮይነ ማዕርነት ክንፀባረቕ ኣለዎ። ከኽብረካ ከተኽብረኒ ኣለካ። እዚ ናይ ምንዓቕ ሰብ ከምዚ ኣቀራርባ ሕጂ እዚኦም ኣበይ ክበፅሑ እዮም እንታይ ክገብሩ? እቲ ህዝቢ ኤርትራ ሕጂ እኳ ናይ ጉዳይ ናይ ሃይማኖት ኣይኮነን። እቲኦም ዝቃወሙ ዘለዉ ኩሎም ማለት ሕጂ ማለት ኩሎም ሙስሊሚን ኣይኮኑን። ግና እቲኣ ሕጂ ዝጥቀመላ ዘለዉ ኩሉ ሻብ ሓንቲ ንእሽተይ ጌጋ እንተጌርካ ወይ ከዓ ማለት ከምዚ ሕጂ ናይ ፎርቶ ዶ ናይ ገለመለ እቲኣ ሓንቲ ኩሉ ሻብ ዝጥቀሙላ እዚ ሙጃሂድ እዩ። በዓል ዓብደላ ጃብር ሙጃሂዲን ገይሮሞ፣ ሙስጠፋ ሑሴን ካብኦም ዝኸፍእ ሰብ ኣይነበረን። እቶም ሕጂ ማለት ሙጃሂዲን ኢኻ ትብሎም ትማሊ ንሶም ኩሉ እቲ ፖለቲክ ናይ ህዝባዊ ግንባር ዝከላኸሉ ዝነበሩ ሰብ ዘጥፍኡ ወይ ከዓ ማለት ኣንጻር እቲ ሕብረተሰቦም ከዓ ዝሰርሑ ዝነበሩ ምእንቲ እቲ እምነቶም ኣብቲ ውድብ ዝነበረ ካልኦት ከዓ ብዙሓት ኣለዉ። በዓል መስፍን ሓጎስ ሕጂ ንስኻ ጸላኢ ክትገብሮ እዚ ኩሉ ማለት ህይወቱ ዝኸፈለ ብንእስነቱ ኣብኡ ዘሕለፈ ምእንቲ ኤርትርያ ማለት እንታይ ኣጉዲሉ? ጽባሕ ማለት ንስኻ ሃሱስ ኢኻ፣ ንስኻ ማለት ወያነ ኢኻ ክትብሎ ብቐሊሉ ትኽእል ኢኻ። ሕጂ እቲ ጉዳይ ሕጂ ናይ ሕብረተሰብ፣ ናይ እስላም፣ ናይ ክርስትያን ዘይኮነስ ናይ ሓባር ናይ ህዝቢ ኤርትርያ ኢና ንዛረብ ዘለና። እረም ኣለዎ ክንብል ከለና ብሰላም ክእረም ኣለዎ። ሰላም ኣይደልን እየ፣ ኖኖ ኣነ ሓያል እየ ገለ ዝብል ክረኽባ እዩ። እዚኣ ከዓ ሕጂ ኩሉ ሻብ ደጊመ ደግማ ኣለኹ። እዚ ኣብ ሱዳን ዘሎ ኣብ ኤርትርያ ኣይድገምን እዩ ዝብል ዘሎ እዚ ነፍሱ ተዓሻሹ ብቐረባ ሕጂ ንርእዮ ኣለና። ናቲ መርገፂና ወይ መርገፂ ናይ መንግስቲ ኤርትርያ ሕጂ ነቲ ሓይልታት ናይ ኣርሚ ዘሎ ኣልቡርሃን ንዑ ንድግፍ ኢና ኢሎም ዓው ኢሎም ተዛሪቦም ተቐቢሎሞም። ኩሉ እቲኦም ካልኦት ከዓ ደገፍቲ ናይ ምስ ግብፂ ኮይንና ደገፍቲ ናይ ስርዓት ናይ ብርሃን ኮይና። እሞ ፅባሕ እዚ ሕጂ ከርቱም ይኹን መደኒ ይኹን ቀስ ብቀስ ከዓ ሕጂ ንገዳርፍ ገፁ ይኸይድ ኣሎ። እንታይ ክንገብር ኢና ንሱ እንተሰዒሩ? ኢትዮጵያ ከይዱ ኡጋንዳ ከይዱ ሕጂ ንሱ ኣሊያንስ ከምቲ ንሕና ኤርትርያ ሕጂ ምስ ኣልብርሃን ጠጠው እንተ ኢላ ኢትዮጵያ ከዓ ምስኡ ጠጠው፣ ኬንያ ምስኡ፣ ኡጋንዳ ምስኡ፣ ቻድ ምስኡ። እሞ ንሕና ምስ መን ኢና ዘለና ሕጂ? ምስ ግብፂ፣ ምስ ሳዑዲ። እዚኦም እንታይ ክገብሩልካ እዮም ፅባሕ? እዚ እንተሰዒሩ ኩላ ቀዲሞም ቀዳዲሞም ንረብሖም ኢሎም ኤምባሲታቶም ከፊቶም ነዚ ሰብኣይ ከዓ ማለት ምስኡ ሰላም ክገብሩ እዮም። ካልእ ኣማራፂ የብሎም። ኢሚራትን ስዑድን ፅባሕ ከዓ ሎሚ ይበኣሱ ኣለዉ፣ ፅባሕ ከዓ ረብሖም ኢሎም ክዕረቁ እዮም። ደሓን ማለት እዚኣ ንስኻ ውሰዳ እዚኣ ንዓይ ግደፈለይ እናበሉ ክኸዱ እዮም። ንሕና ኩሉ ፈቲና ኢና። ምሕዝነት ምስ ቀጠር፣ ምሕዝነት ምስ ኣሜሪካ፣ ምሕዝነት ምስ ኩሉ ዓንዩ። ሕጂ ከዓ ማለት መን ኣሎ ምሳና? እዚ ዝመፅእ ዘሎ መደባት ነቲኦም ኣጋይሽና ክገድፎ እየ። ክሳብ ኣብ ርሑስ ሓድሽ ዓመት ይግበረና። ዓመተ ሰላምን ራህዋን ንኩሉ ህዝቢ ኤርትራ ንካልእ ኣሕዛብ ከዓ ንምነ። ኣብ ብዕለት 8 ወርሒ 1 2024 ሓድሽ መደብ ሒዝና ክንቀርብ ኢና። ዓበይቲ ኣጋይሽ ከዓ ክፉት ማለት ሆርን ኦፍ ኣፍሪካ ንኩሉ ማለት ክፉት ክኸውን እዩ። ዝተፈላለየ ዋላ ንሕና ምስኦም ርእቶ ኣይንሰማማዕ፣ ዋላ ፀገማት ይሃልወና፣ ግና ዓዲምና ርእቶኦም ክንሰምዕ ብዛዕባ ዝተፈላለየ ጉዳያት ንሃገርና ዝምልክት ክነዘትየና። ክሳብ ኣብኡ ብሰላም ቀንዩ። ቻው።